ስራሕ ካፍሉ አቦዬ በቃ ድንቂ ተፈጥሮይ እንዳረእሁ የመስግነካለሁ ከመይ ዓጽምተይ ተዋዲዶም ማህፀናዴ ከመይ ተፈጢራ አይፈልጥን ግና ስራሕካ ድንቂ ይብላለሁ ሃሌሉያ ከመይ መትንታት አላጊብካ ከመይ ትዑደት ደም ዝሮደም ሳይንስ ዘይበጽሖ ኩሉ ነገር ተፈጥሮ እንዳራእሁ ድንቃለሁ ጎይታ የምልኸካለሁ ተደኒቀ በቃ ተመሲጠ በቲ እድካ በት ስራሕ እድካ አቦ የመስግነካለሁ በዚ ሰዓት እዚ ጎይታ ስራሕ ካፍሉ ይብላለሁ ከዋኽብቲ እንዳረእሁ የመስግነካለሁ ፀሐይ እንዳረእሁ የመስግነካለሁ ወርሒ በጊዜ አመጽያ በድምቀት ክትወጽእ ኸለኻ ብስራሕካ ይግረም ሃሌሉያ ለይቲ ኮይኑ ብንጎ ብብርሃን ክትካ ጸልማት ይግረም ኣለኹ አቦ ሃሌሉያ ተመስገን አቦ ተመስገን ሃሌሉያ ኢለ ብዘስተንፈሶ አየር የመስግነካለሁ አየር ክስሕብ ከለሁ ስምካ ይባረኻለሁ በስራሕካ ድንቃለሁ አቦ አዘይ ድንቅ ይምሰጥ በቃ ጎይታ ተመስገን ሃሌሉያ ጎይታ ተመስገን አቦ በምህረትካ ይግረም ሃሌሉያ በፍቅርካ ይግረም ሃሌሉያ በቃ ድቂስካ በምትሳኻ ሃሌሉያ ሎሚ ነትማለኽትካ አኸላ ይግረም ባኻ ሃሌሉያ دقائق مسكاليتات مساعات توايدن معلتك صراحة خلوها قرن بقى هاليلويا صراحة كافلو يبلا الله هاليلويا نعين حد نعين يزديد أكم بارخة أنه ببزح مهرت أوعخة دوس لزبل كان مسك أنت أمنتي مسرسحتي قويتا أيت أيان كانن أيفنفن كانن أملاخي كتب قلب أي حفر كان بزيد النق بزيد نقو سرحك هاليلويا يسوس تمسكن أملاخ تمسكن أملاخي كتبها البعيزي حفرك تبارك أرك قدس سمك كل عبايد اللي نقدس سمك يمسكن هاليلويا كل عباداتي يزلو أورغانيزناتي كل هرمت لبي كل سيستم نايسربك تي هاليلويا تأوشت إيدو الله كلنا أخانست قدس سمك يبارك هاليلويا نفسي نكزي أبير عزبك بارخيو هاليلويا اسكي أمسكنو هاليلويا أمسكنو أبي أملاخ يزي أبي أملاخ بزاقرم تأمر زانت الله زانت الله دزرقحنا مدري كله أباتات هذا اللي زفتره كله كابتي مايكرو بكتيريا كسابتي عبي جوز زنريو مدري زي يونيفرس زفتره زي عبير أرسمه يبارخ كندي عبي أملاخ عبيت أملاخ سك أقاطرو كمي عينت عبي أملاخينا نملخ كمي زبالة عبي أملاخ كله أبتحتي إجرو كله أبيدو زحزة سماي زفانو مدري مرقت إجرو أبزيك الرب برهان زنبر أملاخ سمو يبارخ أبو سمكا نعبيو لنا سمكا نعبيو لنا اكزيابير كندي عبي خان ملكا لنا هاليلويا عبي خان السخان هاليلويا سماي الناري إيغون زيك برائد كاي سرحكا قرو بزقرم تبب سانت لا زركي كايهم سرحكا قرو بليتي كواخبتي بقطر زحين سرحكا قرو النازي ناري إيخوس كويتا كاملخكاي سرحكا قرو وأملاخي كم زيبلكا دقاقي مي سرحكا فلو سرح كافلوي أرس روحو فلوي أملاخنا فلوي أسرار روحو فلوي ببحري قودنا اللو بأولو نفاس قودنا اللو كما هي متصنعو عيجونقونيو بعصو معصو متيخا سلام نعخي زبل كاني سمك يبارك هاليلويا معصو عصو كنسو لبي عصو كنسو سلام كازهاب كاني هاليلويا تمسكن نسو فلويو
سرحو قروميو دنكي مستنكر هاليلويا بعبي محرد تصوعنا أملاخ سمي يبارخ هاليلويا نزل ناري أي ناس كنملكه نمسكنه سوكو أخولي هاليلويا نجاراتنا مويت أرجع يترف ناتي ناتكم من حطهم مويت أرجع أملاخ كندي عبيو أملاخ كندي عبيو كندي دنكي يسرحو كندي دنكي كندي أمرو تنكي بأمرو زي بتصح هاليلويا مصحف ساينس كوا كوشن مارك جيرو زقدفو ولا حنت بروف دغبرو 4 نطب جيرو زعصو مصحف يبلون እግዚአብሔር بساينس هاي بتصحني بقالنا زبلو بقى تفلسفتي فلسفنا بقى اي بتصحني نسو اي بتصحني عميق بزفلت كاي قصر اند عمق زخيد املاخ هاليلويا محرته فقره نعي مفقره هاليلويا هاليلويا اسكي بارخو سم أملاخ عبيو هاليلويا سرح كافلو هاليلويا سرح كعدنكي هاليلويا وأملاخي كم زيبلك دقاكي مي سرح كافلو سرح كافلوي سرح كافلوي سرح كافلوي سرح كافلوي هاليلويا وأملاخي كم زي إبلك دقاكي مي هاليلويا እግዚአብሔር ይመስገን أنا دما كم زيلا تصليت لبي بإግዚአብሔር يحقوسالو قرني بإግዚአብሔር كبي بلالو بمدحان قا تحقوسي امو افي ناب صلاتي ها يلو الله لا هاليلويا جكا كال يلبون امو كم እግዚአብሔር زبله قدوس يلبون كم املاخنا زبله كوحي يلبون هاليلويا كم املاخنا زبله يلن انا كو حق اكو بقى كم أملاخ زبالة يلن إلى هاليلويا يلن هاليلويا كم أملاخ زبالة عين عخمن يلن بفلاي كوار أنا عين عخمن أتوم نفلتو أتوم بنشتي بقى حنت نت بنفلتو كم أملاخنا أنا زبالة أملاخ يلن بقى هاليلويا تأجي كوحي زخون كم أملاخ يلن أبكو فوق جيزي عركي محازخت المكا كم أملاخ يلن كونتات كقدعك خلو خم أملاخ دبلا يلن يسوس كما خاز بلا أملاخ يلن كم أملاخ ناز بلا أملاخ يلن هاليلويا هاليلويا نفسنا بمدحانات حكو سال هاليلويا قرننا كب بلا الله خمنا يقوبي هاليلويا يا مسكن أملاخ تمسكن يسوس رسم كاي بارخ تمسكن هاليلويا مملسو قرمني سرحك هاليلويا مملسو قرمني محرتك هاليلويا اكرم الله هاليلويا تبارك يسوس تبارك سرحك كرو وأملاخي كم زي إبلك دقاقي مي سرحك كرو سرحك كرو سرحك كرو هاليلويا اسكي هاليلويا تمسكن هاليلويا او يسوس دقيمة فلو يخابلك اللهو بسرحك دنق اللهو thank you Jesus هاليلويا thank you سلازم عالت زي تمسكن هاليلويا سلازم عالت زي تمسكن كم زيلنا أبيتك نركب كم زيلنا كبر حرياخ نحري سلاز قبرك سلاز رد أخرنا تمسكن سلا كألنتك تمسكن سلا محرتك تمسكن سلا تزي وداء فقرخ سلا تيكاب هيوت زبلت لوهاتك محرتك سرحك هكرمو يا هاليلويا نعبيك لنا نقننو لنا اسمك هاليلويا مقلت يبلنا هاليلويا نعخا زخون بتان اشتي سباوتنا اندبت كن قويتا سرحك عبي فلوي نبلو لنا قويتا نعبيك لنا هاليلويا نفسنا تعبيك هلا نفسي تعبيك هلا نايزل عالم أملاخ
نفسنا تخبرك الله نفسنا تعبيك الله نتقدس سمك سم كنبارك لنا كل نجرنا بقى بكل نجرنا مالتنا خوينا مسكنك لنا هاليلويا سلاز خونا نديكونا سلاز تملسن زي تملسن حطو زي كونا كم نجاراتنا كم حنك ليتنا وصيلنا نمسكنك لنا سرح كادنا نقولنا أبو تمسكن كما خزبل أملاخ يلن كما خزبل بمدحان دبتصح أملاخ يلن كما خزبل بمحرت زملأ أملاخ يلن إنه أملاخ أمالختي قويتوت هاليلويا بعالملؤ بحرت بعالملؤ سهلي نخورا دونغواي نأكي تتعسي هاليلويا نايت مالي دار السعخ نتيك فوق تكباراتي أمر السع بحر إندا دربيخا بقى بزي ودا فقر تصويع خاني بنايزل ألم محرت تصويع خاني هاليلويا كابت ألمات نبرهان تصوع خاني أملاخ سم كاي بارخ أما تصحفي وتصحف كايو سمي سم كاي بارخ نايزل ألم هي وتحطوس لازم اللسكالي سم كاي بارخ أبو تبارخ هاليلويا حجد ما تصلي الله እግዚአብሔር أبو هاليلويا ويتا أتصلي الله هاليلويا لومي كابتي كفو قبرتات كافتي كفو حسابات هي ملس الله ويتا كتمحرني هاليلويا هاليلويا مالتي كوينو إنصح الله ويتا هاليلويا كفو حساباتي يملس الله هاليلويا كابد خاماتي يملس الله هاليلويا كابتن عخازي خبر لمدتاتي يملس الله هاليلويا مالتي كوينو يملس الله قويتا زابي ربو انه بدمك كتحصبني مصي الله هاليلويا كتنصحني هاليلويا انه اغاري ابتسخازي كبرالو بوتا سلا زخدا قويتاي نزي محرت تكبرلي يصللهو أداوي أنتي كل منفسي سجاي كتنصحني نباخاي مصع الله هاليلويا محرني حصابني هاليلويا بتي زي ودا محرتك هاليلويا بتي نصح وعي دم كساب حجي وعي زلو دم يسوع هاليلويا كتصريك حصاب مصع الله هاليلويا بشم يسوع كريستوس يوسب ويتارد اني دخامي امن الله ابو هاليلويا قويتا بتازو لزي بزازة معالتي زي هاليلويا يملس الله لومي حداش معالتي حدش عدل حدش كيزي كله بقى كم بحدش زي أبيهر أملس الله بتي ذهب كاني كيزين ساعات انت تقيمك زي أبي ربو منفسي سقاي كله نفسي كتتصري تسألي الله هاليلويا بزي منفسك ولا حنتي يا باللين هاليلويا نخأمنا كون تبعت منفسك طرحي هاليلويا نزي منفس زد ما እግዚአብሔር بمملاس ممليس يلبس الله هاليلويا ممليس بقى يملس الله قويتا نابخا ملس الله دخامي نابخا دربي الله انه بتصقا دما هاليلويا كتسصلي الله بحيل دما كتسصلي الله انه እግዚአብሔር አቦ بنصحا ابصصبح ገጽካ ደሊ الله እግዚአብሔር አቦ كتحصبني منفسي سغاي نتي نعخا زي خبر كل انتناي قويتا حصبو اصريو نتي كبر اقحخا ولعيو كتقملو كتسرحلو እግዚአብሔር አቦ ابز مدر زي ترى لايف نبيره خيك بحاتيات توها بقى مسحاتيات تسمامي اكيل قويتا رداني قويتا نسخه مسحاتيات ولا حنت ركبي بالكان مسحات صادقيخا قدوسيخا بملأت ابك كبريت نبرنا املاح بقى هاليلويا ابزي قرب برهان والحنتي املاخنا مسحاتيات ولا حنت ركبي ونحبرت يبلون نسو صدقي مس صدق طرحي حبرت زلوا انه تي كريستوس نعايز غبرو سرح نعو تلابيس مص الله بتي نسو زخفللي واغا ابخا مص الله ادربي الله اتنا عايز يطقمنا حسر مسر ابو دربي الله قويتا ناتكا لبسي خوص ناتكا لبسي صدقي كلبس قويتا هاليلويا لومي مص الله ابو ابتي أصدق صحي لو ودق الله قويتا تأمينه بقى بمحرت كاتأمامينه كم تحد قال لي كم تمحرني محرت كتقبر لي مهانكا فليت تأمامينه ازي وناتي متأممان كونفيدنس ينسيو صدق غالب سني أبو
صدق خالبسني مأتاوي موصعي بصدق يكون هاليلويا قويتا رداني دخوم مخانه يأمن اللهو افتي قحف افتي زلخو وبوتا ايديا ويلعل اللهو እግዚአብሔር አቦ مسخا ولا حنتي كابخا زحبا يلن انه كمتا زلخوا كمتا تفلطني قويتاين املاخين رجعني بلالهو هاليلويا بصدقي كاتخو تصرداني نحقي كلبس رداني كمتي زبلكاني فر منفس كفري رداني فقري هاليلويا امنت تسفا سنقي كونا رداني نو كاب حطيات اوصاني ابو متيلخو ابيتك هاليلويا بزي منفسك والحدي بالليل بزي منفسك والحدي بالليل بمنفسك اطلقني هاليلويا تقاصصرني هاليلويا نا اندبتي حلو بخم كفير بقى هاليلويا كفير جبرلو نافي حطيات اندر اي شجرن له بملحسي كفير جبرالو نملحسي نلبي كله هاليلويا بشم يسوع كريستوس يوسم هاليلويا منفسك كما يكساتيو هاليلويا كما يكصمو كمتي إرابنا بعيني ما بايت تنافق هاليلويا نعخا دلي نافق الله محرت كان نافق الله هيوت كان نافق الله نات كازبل نجر دلي الله نات كازبل نجر تأمي الله بشم يسوع كريستوس منفساوي أبتايتي هاليلويا لو معلتي كفت بلا الله ناي من باب ناي متصلاي منفس لو معلتي يورد أب كلاتنا هاليلويا ناي متصلاي ناي من ميلاد هاليلويا نخلو نجر نحنا كهنات ناي حدش كينات ناي حدش كينات كهنات لينا هاليلويا ناي حدش كيدان كهناتينا انه اتي كهننت لو معلتي ابلاي كنغبرو هاليلويا كم كهن كنا مالد كنعطن كل غزي نابرانا لو معلتي مسوينا يتحدث هاليلويا هاليلويا أبزينا من سدت مدرنا هاليلويا مسوينا يتحدث هاليلويا مسوي كله أماني أبزدلو يتحدث بشم يسوع كريستوس حيلي يكون هاليلويا كونتات زت حس حيلي هاليلويا كله زت حس حيلي نتدر أن سمع عن زت حس حيلي منفس قدوس أبل علينا يكون هاليلويا كله زخل حيلي كمتي قبل علي مريم زنبره حيلي تلعل كتصللك خمس بلا هاليلويا لو معلتي حيلي تلعل يصللنا لو معلتي متسايخون لو معلتي متحاسيخون لو معلتي كفلطتنا فلطت مدياب يخون لو معلتي كم منفسنا منفس مدياب يخون لو معلتي كاب كبرينا بكبري لو معلتي اب كوحي اب كريستوس ابتي حقي منجدن هيوتن زخونه او مسرات يخونلنا او يخونلنا نو ماتر وات نسمعون نريون نو ماتر وات بالشونا نريو ابوشتي بيت املاخونو انتخونه حواتنا ون انتخونو قنا لومي نرأسنا لو معلتي أبرأسنا مفراد يخونلنا هاليلويا لو معلتي مصحفنا يجزار أسنا من باب يخونلنا لو معلتي كاب إدنا موت وات يوصعنا لو معلتي إدنا نوشتي نبانا غيرنا نتأمت إنه أبرأسنا نفرد هاليلويا بس جزار أسنا جزء وسيدنا እግዚአብሔር አቦ በቃ أبزن دخامالن أبز دما እግዚአብሔር رداني أبز زغري دما وسخني كنبلو معلتي تبعتي خللنا هاليلويا قويتا زي تقمنا نجر لو معلتي كمتي أبراهام مسباروتو أبجيل قال كيدو علبوسو جوزن كرارو هاليلويا كم وين كرارو خبانا زي تقمنا زبالة تقريفو يخيد علبوز خونا دشفنا يخيد بشم يسوع كريستوس نعنا يخون حبرتنا نعنا يخون بيتنا زي تقمنا نجر زشجرنا أبسط صباح لحظة بلنا لو معلتي بشم يسوع كريستوس دلينا نسأنه هاليلويا تزشجرنا نجر تزاد كمنا نجر لو معلتي دلينا نسأنه هاليلويا لك كمتي أبراهام እግዚአብሔር مستزاربو السخان بارود كان كله أباها زلو تبعتها يزبله كيدو البوسقاهم دم ألقسوهم زبلهم هاليلويا لك كم أبكيل قال كم البوسقاهم دم أنكرارو يبلنا قال أملاخ لو معلت البوز خونا نجاري انكرارو هاليلويا كاب أملاخ زفلالينا زبله كاب حق أملاخ زفلالينا زنبر البوسقا ينكرارو بشم يسوع كريستوس كرفيت زبله يودق مرأي زغل كلا لو معلت يودق كاب عينها لو معلت يودق بلا الله يودق in the name of Jesus يودق بجيتا بيسوع كريستوس
علبو زخونا نجار ينكرارو هاليلويا دشفنا كنجار يكفت هاليلويا منفساو انتخا يكفت بشم يسوع كريستوس مرأي يخون لك رأي الله خصبك خمتي إلسا نجحزي هاليلويا بشم يسوع كريستوس انت من اسيزي كفت كم زبالة هاليلويا لو ما عالتي كفت بلا الله أبزورينا زلو أصرحه وكنري يكفت لو ما عالتي كاب إنفورميشن حليفو زري عيني يكفت لو ما عالتي كاب ناي حاكم أجندة حليفو زري بك أكرفيت زخونة يكفت بشم يسوع كريستوس لو ما عالتي نقال أملخ أعبيو زري عيني يكفت أو أزولو حيلي ريما زخونة تخلق زقبل منفس يكف بك يخون لكم هاليلويا مقبال يخون لكم بك مسؤ مسمع يخون لكم أفقادو مفرام يخون لكم هاليلويا لو ما عالتي تصلي على الله እግዚአብሔር አቦ انت كفتو بلا الله انت لبي كفتو هاليلويا انت لبي كخفت اب حيلك خت امامن اب تيناتك كالنت كوكل اب قالك خسرت لو ما عالتي انت لبي كفت اذاناي وشت سبي كفت كسامعك اني هو باريخا تزارب كبلك قويتا لو ما عالتي رداني لو ما عالتي رداني نتي كبر غزي نتي كمتي مريم زغبرتو نتي كبر صنا هاليلويا كبر ነገር ያምጽእ ክሰብሮ እስቲ ጊዜ ያምጽእ ሃሌሉያ በጊዜ ክትቀም ሃሌሉያ መሰውኢታቴ ክሕደስ ሃሌሉያ ነቲ ሙኡስ ጨና ኣብ ቅድሚኻ ክሰብሮ ሃሌሉያ ከምኡ ይኹነለይ ክቡር ነገረይ ሎሚ ካብ ጊዜ ዝበለ ክቡር የለን ሕዋቴ ጊዜና ድሻሙ ኣብ ገዛ ኣዳውና እንደለዋ ሞባይልና ሎሚ ዓልቲ ካብዚን ሎሚ ክባላሃና ጸልይ ኣለኹ ሎሚ በቃ ካልእ ናብ ካልእ ኣይትኸይኒኻ مسخ أب إيد كايدلو هاليلويا جزي خاد الشامو ناي تصولت جزي خاز بلع ناي قال أملاخ جزي خاز بلع نهلا مسخ لو ما عالت دربيو خبيرك دربيو بشم يسوع كريستوس كاب جزي يزخبر كبر نجار ذهبنا أبي هوتنا جزابير جزي أيو هاليلويا بجزي إنا حاتيرنا الخير نحنا بجزي نمت كله جزي يوك حاترو هاليلويا أنت معلتي أوش معلتي إسرائيل 4 ساعات الله زي أخلون ترفني حواتي أخلون ترفوا هاليلويا كم ينتكملوا كم لبامات كم عياشو دي يكونس كم لبامات جيزي عدقنا رأي كم كبر مخانو تجيزي يعدقي جيزي يجزائي جيزي كبر نجار كهيب كخات جز أو جيزي بشيم يسوع كريستوس جيزينا مسخة محلا في خونلنا عندنا شفنا بشيم يسوع كريستوس ناي سوشيال ميديا يخون جالي يخون I don't know whatever بك لوم عالتي أبكر مخاي صبر الله تخبر نجاري هاليلويا بك أتخبر جيزي يمت الله خنابخ هاليلويا بقبوك تكملوا እግዚአብሔር አምላኬ ነቲ ምሕረትካ አቢስ ከይገብሮ ነቲ ናይ ምሕረት ዘመን ከይ እምጸካ ጎይታ ሎሚ ዓልቲ እጸልይ ኣለኹ እግዚአብሔር አቦ በቃ ሎሚ እጸልይ ኣለኹ እግዚአብሔር አቦ እንተይ ክኸፈት እጸልይ ኣለኹ ክሪኤካ በቃ ሰማያት ተኸፊቱ ሃሌሉያ حلي فخري هاليلويا كينيو تروبا خري هاليلويا رئي هالله خبل هاليلويا لما عالتي تصلي الله أتصف تصقاد اللي الله أتصف في منفس اللي الله أتصف في منفس أو بوتاتي زنبرة منفس أب إلياس زنبرة منفس أب إلسا زنبرة منفس أب دانيال زنبرة منفس بك أباي يخون بالله أب حباتي يخون بالله هاليلويا بمنفسنا وإيه ملس الله هاليلويا እግዚአብሔር አቦ أبزي كل زلو زمن قويتا نعخا نافق الله نعخا نناتكا زبل نجر نافق الله قويتا تأميك الله هاليلويا يسوس هاليلويا ومعالتي تصلي الله قويتا مسويتاتي تحدثي بالله هاليلويا كعطنا لك أو كمسكنا لك أبحلفني مسخة جوجم كبل كيسيك حلف قويتا ردأني بالله ردأني محازات ترفني عركي ترفني كالق جزي زبلة ترفني نسخة تحشني بالله نسخة نعخان حنتن تخون بقى سينجل مايد نعخة تراي كقدم مسخة تراي مئتا موز أكونا لي قويتا ردأني نعخان بين خاطري ناي بحتيك قبرك نسخة تراي كتكون مرجعي هاليلويا علبو خوينو زشاكرني لو معلتي تكاواي تقوريص خو خيد تصلي الله
لو معلتي فخص كبلني تصلي الله قلل كبلني بقى نابخ خمص هاليلويا كبيد نخلو خمي غير نابخ خمص تشكي ما خلو خمي غير نابخ خمص القسلي هاليلويا ايدلوني كابخ زي كون ارعت هاليلويا بشي يسوع كريستوس يوسف السخازي سكم كان تصور لو معلتي يدربي الله كابخ زي كون تصور لو معلت ادربي الله اب اقر خيم تصالله لحل زبل حسابات اب اقر كريستوس يمارخ الله هاليلويا لحل زبل حسابات overthink بقى حلك كمتي نحنا زفطرنا يعني نفسنا كم مملو بملو ابخا وكل الله ابخا ودق الله ابخا بقى صقعي كوحي زوكلو املاخي علني زبلوناتي يبلك الله قالو معلتي اوكلك الله بكل انتناي بكل نغري هاليلويا ابو حجي دما እግዚአብሔር አቦዬ I don't know طعم منفس الله ابزي هاليلويا دس يبلك خمزيلنا تنوعل غنا غزي كل غزي بغزينا نخيد هاليلويا غزي سلازي بلنا دما እግዚአብሔር ይመስገን እቲ ዘለኒ አውሽጠይ ዘሎ በቃ ከሕጽሮ ክፍትኒ አምላኽ ይባረኽ ሃሌሉያ ሃሌሉያ አይ ካልኩን በቃ ጎይታ በሁሉ ነገሬ በቃ እቲ ዘለኒ ዝብሎ ሃሌሉያ አፈልጠተይ ከይውከል ካብቲ ዝሓለፍኮ ተመክሮታተይ አው ከይብከል ናይዝ ምድርዚ ስኪል በቃ ናይዝ ምድርዚ ፍልጠት አይደለኔ كويتا ناتك فلتات ناتك عشنة يحشني اتي امنتي امن بك ابقاسوت ابقب كففت عاسا زتقلت هاليلويا مستيركا كابتوم على نازبلو تمارا مرتلك اونتي صحابة اخايا استسوره نعيقن زتقلت السو يحشني عشنة كامريز الله كويتا كابسي نايزة عالم زي اتباب ناتك عشنة يحشني ابيتكا حلا ودك خخون حشني اب مصبي يدو كبل حشني السخات حشني كالا ايدليني كله يترف كويتا نسخات حشني ابو ناتكا يدلي انا بقى ناتكا يزدلي ناتكا خخون يزدلي انا ني عالم يكون كن ناي شيطان يكون كن ناي غزار اسا يكون كن انا ناتكا دحر داقيم أنا ناتكاي نسخة تتقملي نسخة سرحلي نسخة بقى نسخة أباي تقلت أتابويتها بجاخة زيناي سقا دخام بقى تقلي أيو كمزي لي خنبر عيدليني كمزي لي خحلف حدا عينة لايف the same life تمرعا وليدا كيدا حليفة خبها لا يدلني كابزي حليفة سرحكا خسرح بالسخابة أي كتقلت السخابة أي مانيفست تقبر لو معلت إدلي اللهو ناي ترى لايف لو معلت يتقل اللهو يفنفن اللهو يتقين اللهو سبكون كام حلاف تقل اللهو قويتا نات كان حنتن نات كان منفس كان تراي كدلي نعخا تراي كتقام أكا كم تي إيرابنا عيني مايات بقى سيو بقى سطرحت للي يمان تقام أي تبلنا نبتي عين مايات خيد أعود ما تمعتت للهاليلويا لو معلتي كم يتأم أكله كم يدلي كله يتأم يكله نتيز عبر منفسي كتب لحو كتستيو بقى نفتي عارفه له ماي كتمرحني نبتي معرفي نبتي له معشخه هاليلويا نبتي معرفي هاليلويا منفس حق نسخيخه ناب كله حق دما تمرحن حق نسخيخه برهان نسخيخه بشيم يسوع كريستوس لو معلتي بقى خمو يخونلي كمو يخونلكم نابتي حق يزبلك مرحنا نابتي حنصص علامه نابتي عسب عوت نابتي نايزل عالم هيوت نابتي تتصوعنا لكبر صوعه لومي زحزنايو لومي كندربيو اتي نمطاطرو حنت نسو خون زل عالم هيوت هاليلويا نايزل عالم املاخ زل عالماوي زخونه كله كونتاتك حساويو تيمبوراريو ايتامنو فولو ايتكبرو نتي منفس حقن بقى نسو ناب كله حق زبلغ مرحكم يلونا هاليلويا
ሃሌሉያ ሎሚ ዓልቲ እግዚአብሔር አቦ ንጹር ከምቲ ኢያሱ ናትኩም አይፈልጥን ኢሉ አነን ቤቴን ግን ኢሉ ሕሩይ በቃ ነቲ ክቡር ሕርያ ነቲ ክቡር ዕፃ መሪጹ ንዓኻ ኢና ነገልግል ኢሉ አነ ድማ አነን ዘለንን ዘበለ ኩሉ ናተይ ዘብሎን ደርቤ ንዓኻ ከገልግል ደልየለኹ በቃ ምርጫይ ንጹር ገይረ በቃ አይደሊኔ ኩሉ ነገር ትረፍ እቲ ድሕሪት ዝጎተኒ ትረፍ እንታይ እዩ ሓሌቱ ሓዳር ድዩ ናይ ቆልዑ ድዩ ናይ I don't know ብዙሕ ነገር አለ ድሕሪት ዝጎተና ይትረፈና ከትርፈና ኢሱ ኣብ ምድረ በዳ ከትርፈና እዩ ኣብታ ንዕርፈላ ኣብታ ከንኣን ክንኣትቶ ኮይና ግን በቃ ንጠንጥኖ ኣምላኸ ኢሉ መዓልቲ ጽልያለሁ ነታ ሓዲግ ያ ዝመጽኹ ምድሪ ሃሌሉያ እነሆ በቃ ብዛዕባ ኣኸ ይጸለኹ ኹድ ኣይኮነለይኒ ኣምላኸ ከምቲ ነህምያ በቃ ከመይሉ ኣብ ቅድሚ ንጉስ ቀሊል ኢሉ ክረአ ኣይኮነሉን ጸሚዩ ግሁ በቃ ኣነ ድማ ናይ ምድረይ ነገር እንዳሓሰብኩ ናባኻ መጽ ኣለኹ ሕጂ እውን እዚ ኣብ ቅድሚኻ ቀሊል ስለ ዝኾነ ደሓን ምድረይ ይደሊ ኣለኹ ሰላም ምድረይ ይደሊ ኣለኹ ናጽነት ጓል ህዝቢ በቃ ሃሌሉያ ሓርነት ምድረይ ይደሊ ኣለኹ እና ኩሉ ናይ ዓድና ነገር ናይ ምድረይ ነገር ናባኻ በቃ ኣለኹ ንስኻ ትኽእል ኢኻ ኢድካ ትእቶ ኣብ ምድርና ኢድካ ትፈትሖ ጉዳይና ሃሌሉያ ብምሕረት ብጽሓና ብወንጌል ተጥለቕለቕታ ምድሪ ከምቲ ዝተባህለላ ደሴት ወንጌል ትኹን ንዕራብ ትውረስ ሃሌሉያ ምዕረፍ ስደተኛታት ትኹን ውግእ ወረ ውግእ ይዕረፍ ስደት ይዕረፍ ካብ ውግእ ትዕረፍ ደጊም ድማ ተሃገር ካብ ውግእ ዕረፈት ጽሑፍ እዩ ንመዓልቲ ጽልይ ኣለኹ ደሓን ምድሪ ይደሊ ኣለኹ ሃሌሉያ ወይታ ንኤርትራ ነገር እነሆ ትኽእሉ ኢኻ ክሳብ ትመልሶ ክሳብ ትኸውን ክሳብ ንጸናናዕ ኣይዕርፈካን ኢና ሃሌሉያ ኣቱም እተዘክሮ ኣይትዕርፉ ተጻሒፍ ሃሌሉያ ደሓን ምድረይ ናፍቕ ኣለኹ ኣብ ምድረይ ከገልግለካ ደሊ ኣለኹ ጎይታ ብሽም ኢየሱስ ክርስቶስ ሃሌሉያ ናይ ኣድባራት መንፈስ ለመዓልቲ በቃ ይቃጽሎ ኣለኹ ብደብሪ ብገለ ብበዓላት ብገለ ተመለኽ በቃ ኣብኡ በቃ ከረን ዝኾነ በቃ በኣምልኾ ዝሰብሐ ብሽም ኢየሱስ ክርስቶስ ይድንክሎ ኣለኹ ከምቲ ይሁ ብጨካነ መጺኡ ንኤዛበል ንነቢያት ሓሶት ዝቐናጸሎም ሃሌሉያ ከምኡ ብመንፈስ ዝቐናጸሎም ኣለኹ ብሽም ኢየሱስ ክርስቶስ ሰማያት ዓደይ ሃገረይ ዘጸልመተኒ ኣድባራት መንፈስ ብደብሪ ትምለኽ ብበዓላት ትምለኽ ብገለ ትምለኽ በጌታ በኢየሱስ ክርስቶስ ሎማዓልቲ ተጠቅሊልካ ክትከይድ ጽልይ ኣለኹ ክትብንቋር ካብቲ ምድሪ ትጽልይ ኣለኹ እነሆ ሃሌሉያ ደሳደድካ መንፈስ መንእሰያት ህዝቤ ደሳደድካ ሰላም ህዝቤ ዘርሐካ ብሽም ኢየሱስ ክርስቶስ ያው ስም ጽልይ ኣለኹ ሃሌሉያ بدبري تملخ منفس ناد بارات منفس بكيت عبي يسوع كريستوس نيجنق أمره بقى أمره تجنق أمره تتسبب هاليلويا سب كيري تعزم بقى عزامي منفس لومي بجكان لوم معلتي بمنفس هاليلويا ما تسأله هاليلويا مدري تسأل ما تكون منافس كي بشيم يسوع كريستوس كتبنقروا تسأله توتو هاليلويا زلكم زبالة حسكم تتقللكم كتوتو تسأله بشيم يسوع زمانات زحسكم سلامات عتكم حرنت كي كون زحسكم متى موت أخي كون زخلكلكم بشيم يسوع كريستوس بتأنقلوا بعطانو بدبري تملخوا منافس تأكي بشيم يسوع كريستوس بسم ملأخت تشكتو شقاتو بشيم يسوع كريستوس يا أسم لو ما قلت تسألي الله هاليلويا لو ما قلتي هاليلويا هاليلويا يسوع تبارك إنه ندك نادم ما تسألي الله إنه እግዚአብሔር አምላክ ቃል እምነተ ውጻለሁ ርእስን በርጭራ አይሆን ብላለሁ ሃሌሉያ አለቃትን በርተለቃት አይሆን ብላለሁ ሃሌሉያ ሃሌሉያ ካባኻ ዝመጹ ጨካናትን አምላክ
ሰባት ስለዝኾኑ ይመስግነካ እነሆ ዘርአዮም ዘበለ ይፍተዎም ዝረገጽዎ ዘበለ ይለምለም ዝተዛረቦ ይሰማዕ ኣብ ኩሉ ብሩኻት ይኾኑ ኣብ ዓዲ ብሩኻት ይኾኑ ኣብ ቤት ብሩኻት ይኾኑ ኣብ ከተማ ብሩኻት ይኾኑ ኣብ በቃን ውልዶም ንወለዶም ዝእዘዙ ብሩኻት ይኾኑ እነሆ ካባና ነቢያት መዘምራን መምሃራት ካህናት ይውጡ ሃሌሉያ ብጽድቂ ንጽድቂ ዝጨክኑ ሃሌሉያ ኣብ ቅድሚ ሽማሞንት ዝቆሙ ሃሌሉያ ነቲ ሓቂ ነቲ ሓሶት ዝብሎ ገጽ ሰብሪኦም ዘይፈርሑ ሎም ዓልቲ እብል ኣለኹ ሃሌሉያ ደቂ ኸድማ ካብ እግዚአብሔር ዝተማሃሩ ክኾኑ እዮም ጽሑፍ እዩ ሰላም ደቂ ኸድማ ብዙሕ ክኾኑ ከም ዝተጻሕፈ ሰላም ይብዛሕ ሃሌሉያ ኣእምሮኦም ዘጨንቕ ዘበለ መንፈስ ሎም ዓልቲ ካብ ርእሲኦም ክንቀል ጽልይ ኣለኹ ሃሌሉያ ሳዕሪ ከም ዝንቀል ክፉእ ዘበለ ነገር ልምዲ አዲክሽን ዕሩኻት ክፉእ ዘበለ ምልምማድ ምንጭት ኣለኹ ሃሌሉያ ይብንቁር ኣለኹ ሃሌሉያ ከምቲ ቆጽሊ ካብ ገረብ ከም ዝረግፍ ሃሌሉያ ከምኡ ድማ ንዓኦም ዘሸግሮም ዘበለ ክፉእ ልምድታት ሃሌሉያ ካባኻ ካብ በለ ዝፈልዮም ይረግረግፍ ጽልይ ኣለኹ ሃሌሉያ ይርገፍ ብል ኣለኹ ሃሌሉያ ደቅና ብሩኻት እዮም ሃሌሉያ ንሳቶም ብሩኻት እዮም ንሶም ንዓኻ ዝጠቕሙ ብሩኻት ኣቑሑ ምድሪኦም ሃሌሉያ ንስኻ ከም ድሌትካ ክትጥቀመሎም ሃሌሉያ ንስኻ መንፈሶም ክትቃጻጸሩ ናብ የማን ዘበለ ክትመርሖም ንጽልይ ኣለና ብሽም ኢየሱስ ክርስቶስ ያውስ አይደኖ ጊዜ ስለዝኸደ በቃ እግዚአብሔር ኣብዚ ኣኽለና ሃሌሉያ ንዓኻ ሕሊፈ ህበለኹ በመዝሙርና ንስኻ ክበር ብኩሉ ዘበለ ንስኻ ክበር እግዚአብሔር ይባርኩም እግዚአብሔር አማኸልናዩ እግዚአብሔር ምሳናዩ ሃሌሉያ እግዚአብሔር ምሳናዩ ሃሌሉያ እግዚአብሔር አማኸል ህዝቢ ኩሉ ጊዜ እግዚአብሔር ምስ ህዝቢ አምላኽ መስገን ኣብ ዘበን አብርሃም አነ አምላኽ ካይልዎ አነ ምሳኻ ይሉ ንነቢያት ድማ ኸም ኢልዎም አነ ምሳኹም ኣብ ዘበንና ድማ አነ ምሳኹም ክሳዕ መወዳእታ ዓለም ምሳኹም ኢልና እግዚአብሔር ሽሙ ይባረኽ ንሱ ወገን ቃል እዩ ንሱ ወገን ቃል እዩ ሃሌሉያ አታ ካብ ወሰን ምድሪ ዘምጻኹኻ አታ ካብ ኣዝዩ ርሑቕ ጸዊዐ ባርያ ይኻይለ ሓረኹኻ ኣይና ዓቁኻን ድማ ዝበልኩኻ ምሳኻየሞ ኣይትፍራህ ሃሌሉያ ኣምላኽካየሞ ኣይትሸበር ምሳኻየሞ ኣይትፍራህ ኣምላኽካየሞ ኣይትሸበር ከበርታዓካን ክረዳኣካን ብየማነይቲ ይጽድቀዩን ክድግፈካየ ከበርታዓካን ክረዳኣካን ብየማነይቲ ይጽድቀዩን ክድግፈካየ እነሆ ቶማባኻ ዝንድሩ ኩሎም ክንውሩን ክሓፍሩን እዮም መጻርርትኻ ድማ ከም ዘይነበሩ ክኾኑ እዮም ኣነ ንየማነይቲ ኢትካሕ ክሕዛ ኣይትፍራህ ክድግፈካየ ዝብል ኣምላኽካ ኣነ እቶም ዝዋዳደሩኻ ክደልዮም ኣይክትረኽቦምን ካኢኻ እቶም ዝዋግኡኻ ድማ ኮንቱ ከም ዘይነበሩ ክኾኑ እዮም ሃሌሉያ ሽሙ ይባረኽ እዛ ኣምላኽ እዚ ኣብ ድኻም ዘይገድፍ ኣብ ብርትዐ ዘይገድፍ ዘይልወጥ ዘይደክም ዘይሕለል ይሞ ሽሙ ይባረኽ ሃሌሉያ ሃሌሉያ ተመስገን ተመስገን ኢየሱስ ሃሌሉያ ጎይታ ኢኻ ንሱ ኣብ ሰማይ ጎይታ እዩ ኣብ ምድሪ ጎይታ እዩ ኣብ ትሕቲ ምድሪ ጎይታ እዩ ከምዚ ዝበለ ኣምላኽ እዩ ዘሎ መንጎና ኣሕዋተይ ኩሉ ብርኪ ብስሙ ክንብርከኽ ልሳን ዘበለ ድማ ንሱ ጎይታ ምዃኑ መታን ክእመን እግዚአብሔር አቦ ልዕል ዝበለ ስም ሃቦ ኢሉ ልዕል ዝበለ ስም ካብ ኩሉ ልዕል ዝበለ ስለምንታይ መሲልኩም ኣሕዋተይ ምኽንያቱ ክሳዕ ሞት ትሕት ስለ ዝበለ
كسع مسقل سلستعجسه هاليلويا نسو ملك أملاخ كنسو نتمعر أملاخ مخانو كم منزع كيرايو إلو ملك عبارة وسيدو سب مسألة بخلو نبراتوس كم سب كوينو ترخبه كسع موت تعجسه كسع مسقل كورا سلازق زي أبي يدرم أبلعلو كله العلاب بيلو أي قرمن أبلعلو كله العلاب بيلو أب سماينا مدرن أب تحت مدرن لعل زبالة كله بركد ما بشومخن بركة خيلو كله بركد ما بشومخن بركة خسي لعل أبلو إذا قوي تعزلو ما أخلناي إذا قوي تعزلو مي أما أخلناي هاليلويا الشاداي نفسحواتي الشاداي أيلو وزنيو سكبز دسي بلنا أرى أيلو وزنيو أب زبن أبراهام زنبرة أب زبن حواري زنبرة يسوس اتلعلو كله زخنة اتسمعين مدرن بوسط فترة نعود ما زز نعود ما زنبركخ يسوس نسو قوي تايلومي أب هواسنا قوي تايو أم نجاراتنا قوي تايو أرب قوينا قوي تايو أب كله قوي تايو قوي تناتي وجاله قوي تاخا يسوس كبر وسد هاليلويا كبر وسد أبو كبر وسد هاليلويا هاليلويا كبر وسد نسخة كبر وسد نسخة كبر وسد يجمع كانديو تحت الكالي إنديخا تحت إنديخا الكا يسوس تسع مسك استعجز كا يسوس هاليلويا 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 شمكا يبارك زيابير هاليلويا زيابير هاليلويا الشهداء يخاخنو بلو هنا هاليلويا نسو نتحوتات حارنت نؤسرا دما موصا زغبره هاليلويا نستجنق نفسي هاليلويا فتح زوص املاخي نزصاببو زصنانع ابستعصو زخفت مويتو እንዳበልዎ ህያው ይዝብል ሃሌሉያ ሃሌሉያ ጎይታ አምላክ አልዓዛር አምላክ ዳንኤል አምላክ አብርሃም ሃሌሉያ አምላከይ ሃሌሉያ
ዝኸበዶ ኣይከብደካን ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ንሰብ ዝጨነቆ ንሰብ ዝጨነቆ ንሰብ ዝጨነቆ ኣይጨንቀካን ንሰብ ዝኸበዶ ንሰብ ዝኸበዶ ንሰብ ዝኸበዶ ኣይከብደካን ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ተስፋ ዘይብሉ ኣባኻ ተስፋ ኣለዎ መወት ከይተረፈ ሂወት ሂብካ ደው ተብሎ ንዓኻስ እንታይ እዩ እንታይ ይጨንቀካ ዓለም ምስ ምላታ ኣቢትካ ዝሓዝካ ንሰብ ዝጨነቆ ንሰብ ዝጨነቆ ንሰብ ዝጨነቆ ኣይጨንቀካን ንሰብ ዝኸበዶ ንሰብ ዝኸበዶ ንሰብ ዝኸበዶ ኣይከብደካን ኤልሻዳይ ኣምላኽ ኢየሱስ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ኤልሻዳይ ኣምላኽ ኤልሻዳይ ኢኻ ንስኻ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ብሓሳብ ናይ ሰባት ፍጹም ዘይተኻለ ፈጺሙ ዘይከውን ኣዚዓ ብጎቦ ዝኾነ ሳራ ብርግንኣ ኒሳቅ ወለደት ኣብኡ ተኻኢሉ ንሰብ ዘይተኻለ ንሰብ ዝጨነቆ ንሰብ ዝጨነቆ ንሰብ ዝጨነቆ ኣይጨንቀካን ንሰብ ዝኸበዶ ንሰብ ዝኸበዶ ንሰብ ዝኸበዶ ኣይከብደካን ኤልሻዳይ ኣምላኽ ምዃንካ ኤልሻዳይ ይኸብለካ ኣለኹ ምስክርካ ኤልሻዳይ ኣምላኽ ምዃንካ ሎሚ እውን ትኽእሎ ኢኻ ነገርና ሎሚ እውን ዝኸበደና ትኽእሎ ኢኻ ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ተስፋ ዘይብሉ ኣባኻ ተስፋ ኣለዎ መወት ከይተረፈ ሂወት ሂብካ ደው ተብሎ ንዓኻስ እንታይ እዩ እንታይ ይጨንቀካ ዓለም ምስ ምላታ ኣቢትካ ዝሓዝካ ንሰብ ዝጨነቆ ንሰብ ዝጨነቆ ንሰብ ዝጨነቆ ኣይጨ
ዝኸበዶ ንሰብ ዝኸበዶ ንሰብ ዝኸበዶ ኣይከብደካ ኤልሻዳይ ካብ ዘበነይ ኣሎ ካይተለወጥካን ፍጥረት ኩሉ ኣሎ ካይደኸምካን ኤልሻዳይ ኣምላኽ ኤልሻዳይ ካብለካ ኣለኹም ነገረይ ኣብ ጉዳየ ኤልሻዳይ ኢኻ ኣብ ቤተይ ኤልሻዳይ ኢኻ ኣብ ሕቶታተይ ኤልሻዳይ ኢኻ ኣብ ወለዶይ ኤልሻዳይ ኢኻ ኣረ ኤልሻዳይ ኢኻ ምድረይ ኣብ ህዝበይ ኤልሻዳይ ኢኻ ኣብ ዘለኽዎ ምድሪ ኤልሻዳይ ኢኻ ኢየሱስ ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ፈርዖን ሰራዊቱን ባሕሪ ደርቢኻዮ ብዕቤት ግርማኻ ስትስኡኻ ጨምለካዮ ብስትንፋስ ምንጫኻ ማያት ተቐመሩ ህዝብኻ ሓሊፉ ብማእከል ባሕሪ ከቢሩ ንሰብ ዝጨነቆ ንሰብ ዝጨነቆ ኢየሱስ ንሰብ ዝጨነቆ ኣይጨንቀካ ወይትነትካ ክውጄ ንሰብ ዝኸበዶ ንሰብ ዝኸበዶ ንሰብ ዝኸበዶ ኣይከብደካን ኤልሻዳይ ኣምላኽ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ሃሌሉያ ነገራትኩም ኣምፅዎ ነገራትኩም ኣምፂኹም ኣውጅዎ ጎይትነቱ ሃሌሉያ ኩነታትኩም ሃሌሉያ ንገርዎ ንሱ ኤልሻዳይ ይበልዎ ሃሌሉያ ኣዝዩ ጨኒቑና ማዕበል በርቲዑና ንገብሮ ጠፊኡና ኩሉ ፀልሚቱና ዘይትድቅስ ኣምላኽ ስለና ትግደስ ንማዕበል ገኒሕካ መርከብና ተህድስ ንሰብ ዝጨነቆ ንሰብ ዝጨነቆ ንሰብ ዝጨነቆ ኣይጨንቀካን ንሰብ ዝኸበዶ ንሰብ ዝኸበዶ ንሰብ ዝኸበዶ ኣይከብደካን ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ሃሌሉያ ምስክርካ ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ተስፋ ዘይብሉ ኣባኻ ተስፋ ኣለዎ ምውት ከይተረፈ ሂወት ኢልካ ደው ተብሎ ንዓ
ዝጨነቆ ንሰብ ዝጨነቆ ኣይጨንቀካን ንሰብ ዝኸበዶ ንሰብ ዝኸበዶ ንሰብ ዝኸበዶ ኣይከብደካን ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ኣዝዩ ጨኒቑና ማዕበል በርቲዑና ንገብሮ ጠፊኡና ኩሉ ጸልሚቱና ዘይትድቅስ ኣምላኽ ስለና ትግደስ ንማዕበል ገኒሕካ መርከብና ተህድስ ንሰብ ዝጨነቆ ንሰብ ዝጨነቆ ንሰብ ዝጨነቆ ኣይጨንቀካን ንሰብ ዝኸበዶ ንሰብ ዝኸበዶ ንሰብ ዝኸበዶ ኣይከብደካን ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ ዝተጨነቐ ፍትሒ ተውፃሉ ንዝፀበቦ ተፀናንዖ ኣብ ዝተዓፅወ ምኽፋት ትኽእል ሞት እንዳበሉ ህያው እዩ ከን ዝተጨነቐ በልዎ ንዝጨነቆ ፍትሒ ተውፃሉ ንዝፀበቦ ተፀናንዖ ኣብ ዝተዓፅወ ምኽፋት ሞይቱ እንዳበልዎ ሞይቱ እንዳበሉ ህያው እዩ እወ ንዝተጨነቐ ንዝጨነቐ ፍትሒ ተውፃእ ንዝፀበቦ ተፀናንዖ ኣብ ዝተዓፅወ ይኽእለሉ እዩ ንሱ ምኽፋት ይኽእለሉ እዩ ንዝመተ ሞይቱ እንዳበሉ ህያው እዩ መን እዩ ንሱ ጎይታ እዩ ጎይታ ንስኻ ትኽእል ኢኻ ትኽእል ኢኻ ትኽእል ኢኻ በቃ ዝበለ ዝተወድኦ ኣጆኻ ክትሎ ጎይታ ንስኻ ትኽእል ኢኻ ትኽእል ኢኻ ትኽእል ኢኻ ሎሚ ስታኺሉ ዝበለ መስኪን ተስፋ ኣሎ ክትሎ ይኣምነካ የስኻስ ይኣምነካ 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 ኣምነካ የስኻስ ይኣምነካ ይኣምነካ ይኣምነካ
ዝጸበቦ ከም ተርህወሉ ሃሌሉያ ኣምነካ ይስኻሲ ይኣምነካ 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 ኣምነካ ይስኻሲ ይኣምነካ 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 ዝጸነቑ ፍትሒ ተውፃሉ ንዝጸበቦ ተጸናንዑ ኣትተዓጽው ሳይ መፋትኽእል ሃሌሉያ ወይቱ እንዳበሎ ኢየሱስ ሕያዊው ትብል ጎይታ ንስኻ ትኽእል ኢኻ ትኽእሎ ኢኻ ኩሉ ትኽእል ኢኻ ከመይ ከም ትገብሮ ትፈልጥ ሃሌሉያ ዝበለ ኩሉ ተስፋሎ ክትሎ ንስኻ ትኽእል ኢኻ ትኽእል ኢኻ ትኽእል ኢኻ ሎምስ ኣኺሉ ዝበለ ምስኪን ኣፍቱኻ ክትሎ ኣብ ዘበነይ እወ ኣብ ዘበነይ ኣብ ዘበነይ እወ ኣብ ዘበነይ ስራሕ ካሊእ ኣነ ብዓይነይ ስራሕ ካሊእ ኣነ ብዓይነይ ስራሕ ካሊእ ኣነ ብዓይነይ ስራሕ ካሊእ ኣነ ብዓይነይ ሃሌሉያ ኢየሱስ ጎይታይ ሃሌሉያ ኣብ ዘበና ርኢና ኢና ኣልዓዛር ዘተንስአ ማህፀን ሳራ ዝፈትሐ ባሕሪ ዝመቐለ ቀረመይቱ ዝተንስአ ኢየሱስ ክርስቶስ ንሱ ነቲ ብሕጋጋት ዝቃወመናን ዝበኣሰናን ዝነበረ ጽሕፈት ዕዳ ደምሲሱ ኣብ መስቀል ሸንኪሩ ኣሕዋተይ ሃሌሉያ ነቶም ሕልቅነትን ስልጣናትን ድማ ኣጽዋሮም ገፊፉ ብግልፂ ኣስተሓፈሮም ብግልፂ ዘስተሓፈረ ወዲ ኣምላኽ ሎሚ ብግልፂ ኢና ክንዝምብረሉ ብግልፂ ብዓውታ ኣብ ዘበነይ ርኤካ ኢየሱስ ኣብ ዘበነይ ጸላተይ ከተሕፍር ኣብ መስቀል ሃሌሉያ ኣብ መስቀል ኣጽዋሮም ገፊፍካ ብግልፂ ከስተሕፍሮም ርኤካየ ስለዚ ኣብ ዘበነይ እወ ኣብ ዘበነይ ኢየሱስ ሃሌሉያ እወ ኣብ ዘበነይ ስራሕ ካሊእ ርአዮ እንዴ ከመይ ገይረ ስቕ ክብል ስቓ ይብሊ ነይረ እየ ስራሕካ ሃሌሉያ ኣነስ ብዓይነይ ስራሕ ካሊእ ኣነስ ብዓይነይ ስራሕ ካሊእ ኣነስ ብዓይነይ ሃሌሉያ ክንዝምረሉ ኢና ወሲኽና ክንዝምር ኢና ኣይነቋርፅኒ ኢና ሃሌሉያ ኢየሱስ ሃሌሉያ ክብሪ ንዓኻ ብላ ኣለኹ ሃሌሉያ ሃሌሉያ ባኻ
زمني أجوهم تبلدي سرح كاري هللويا أنا بعيني سرح كاري أنا بعيني سرح كاري أنا بعيني سرح كاري أنا بعيني تعمراتو بسبب سمعي تراي يدلنا غنيره كداي جزيمو ما يسابك وري ما تيك نكري سري أهوال كداي جزيمو ما يسابك وري ما تيك نكري سري أهوال سري أهوال سمع أهوال أهوال سمع أهوال Gizemo, nice and powery, not taking a good, Sire Ahwal, nice and powery, not taking a good, Sire Ahwal, Sire Ahwal, Sire Ahwal, Sire Ahwal, Sire Ahwal, Sire Gizemo, nice and powery, not taking a good, Sire Ahwal, Gizemo, nice and powery, not taking a good, Sire Ahwal, Sire Ahwal, Gizemo, nice and powery, not taking a good, Sire Ahwal, Gizemo, nice and powery, not taking a good, Ahwal, Sire Ahwal, Sire Ahwal, Sire Ahwal, Sire Ahwal, Sire Ahwal, Sire Ahwal.
نسوخ قبل أنا خنقر نبراي قلوة نبرا تعمل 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 أبيت بتعم نبرا مس يسوس أبيت بتعم مسخة هاليلويا هاليلويا ألوها ألوها سفانك ألوها بارك سمك ألوهو ألوهو ألونا ألوهو سلاح ألوهو سبارك ألوها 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 سفانك ألوها بارك سمك ألوهو ألوهو ألونا ألوهو سلاح ألوهو الله الله سكان عبه الله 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 سكان عبه الله جل الله جل سكان عبه الله جل الله جل سكان عبه الله جل الله جل سكان عبه الكان نركا كشبريها أنا مساحيهم عيتفريها كم تزبل كايو ومو غير كايو الشرايخة أمير كاني جمرن اللوحة الشرايخة أمير كاني جمرن اللوحة الكان نركا تزنبريها أنا مساحيهم عيتفريها كم تزبل كايو ومو غير كايو الشرايخة أمير كاني جبرن اللوحة أمير كاني أمير كاني أمير كاني جبرن اللوحة أمير كاني أمير كاني أمير كاني جبرن اللوحة أمير كاني أمير كاني أمير كاني جبرن اللوحة ألوها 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 زفانك ألوها بارك سمك ألوه ألوه ألونا ألوه سلاح ألوه سمكان لحبركو ألوها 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 زفانك ألوها بارك ألوه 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 زبلا ألوه ألوه زبلا ألوه بمحرة أملاك أدوكم أيعيكم باركوه ألوه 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 سكان عبه ألوه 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 سكان عبه ألوه سلاها سلاها ألوه جنا ألوه جنا سكان عبه جنا جنا ألوه جنا ألوه جنا جنا بلوه جنا جنا الله جنا جنا بمحرة مساهلي الله قويتا جنا جنا الله جنا الله جنا جنا هاليلويا الله جنا الله جنا سبحان الله الله جنا الله جنا سبحان الله هاليلويا شو ما يبارك هي واي واسع وما واسع قمي تحلف بسهل محرات ندما بدحريت هاليلويا يسوس دم له عبل داتي من يدفرو نفس بيتي داتي من
حار الندى بقى في علو
تملخي بقى سيطان عيناتك سيئول زفتا وينا تترك كنقري عليه جمع سقينا بران مررك تقبل يسوس عملت هوى أوج مساي عارنك بقى عنده يفرع سولنا أوج
ኢየሱስ ኢኻ ኢየሱስ ኢየሱስ ኣሰ ኢየሱስ ናይ ጥንቸ ኣምላኽ ኢኻ ናይ መጀመርታ ቀዳማይ ዳሕራይ ኣልፋን ኦሜጋ ንጉስ ነገስታት ናይ ይሁዳ አንበሳ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ኢኻ ሃሌሉያ በይንኻ ኢኻ ትፍቶ ኣምላኽ ኢኻ ትፍቶ ኣምላኽ ትፍቶ ኣምላኽ ኢኻ ትፍቶ ኣምላኽ ትበልጽ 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 ኣምላኽ ኢኻ ትበልጽ ኣምላኽ ትበልጽ ኣምላኽ ኢኻ ትበልጽ ኣምላኽ ትሕረ ትሕረ ካብ ኩሉ ትሕረ ኣምላኽ ኢኻ ትሕረ ኣምላኽ ትሕረ ኣምላኽ ኢኻ ትሕረ ኣምላኽ ጎይታ ናትካ ምዃንና ደስ ይብለሎ ልብና በኣኻ ንኾርዕ ኣለና ሰላም ባሮቱ ትፈቱ ሰላም ባሮትካ ትፈቱ ሓደ ንስኻ ጥራይ ኢኻ ሃሌሉያ ኢየሱስ ሽምካ ይባረኽ ተመስገን ሃሌሉያ ሃሌሉያ ናይ ኣምልኾ መዓልቲ ኢሎም ክንቅፅል ኢና ኦኬ መንእሰያት ካሎ ብዚ ኢየሱስ ገና ክኸብር እዩ ኣሜን ዶ ሰይጣን ተስፋ ቆርፅ እዩ ሃሌሉያ ሌትስ ኪፕ ጎውን እግዚአብሔር ሃሌሉያ ቃል ኣምላኽ ዛረብ ከሎሲ ገና ከምቲ ጽሑፍ ዝብሎ እቲ እዝኒ ከዓ ኣብ ልቢ ሰብ ድማ ዘይተሓስብ ኣኽነትዮም ዘፍቅሮ ዳልዩሎም ኣብ ህይወት ብዝሓለፍና እግዚአብሔር ኣዳልዩልና ዘሎ ግና ዓብ ነገር እዩ ሃሌሉያ ምዝ ሕጂ ንኸሮ ሽግር በቃ ኮቱ ክመሳሰል ዘይክእል ዓብ ነገር ጽቡቕ ነገር ንዘለኣለም ድማ ኣዳልዩልና እግዚአብሔር ኣምላኽ ስለዚ በቃ we encourage you today እግዚአብሔር ይመስገን ሃሌሉያ ሃሌሉያ ኣብ እምነትኩም ደው በሉ ኣብ እምነትና ደው ንበል ብዙሕ ነገር ብኽፍትንና ተመፀ ተዳሊልና ዘሎ ነቲ ኣብ ቅድሜና ዘሎ እንዳረኣና ንኡ በቃ ፑሽ ክንገብር በቃ I encourage you today እግዚአብሔር በቃ ሰብ መወዳእታ ክንጽመም በቃ ብሓይሊ ክንግስ ብብርትዐ ክንንቀሳቐስ እግዚአብሔር ድማ ኣብ መንጎና ኣሎ just don't give up ተስፋ ከይቆርጹ ኣብዚኣ ተቐበልኩማ እምነት በርትዐ እግዚአብሔር ይባርክ እዛ ዓይነት መሰጅ ዘለዎ መዝሙር ኢና ብሓደ ኮይና ተንሲእና ዘምሪና
ንቕድሚት ገስግሲ ገስግሲ ኣሃሃ ኣሃሃ ዝተዳለወልኪ በረኸት ኣሎ ኣብ ኢድ ኣምላኽ ክትወርሲ ነፍሰይ ብሓይሊ ንቕድሚት ገስግሲ ገስግሲ ኣሃሃ ኣሃሃ ዝተዳለወልኪ በረኸት ኣሎ ኣብ ኢድ ኣምላኽ ክትወርሲ ገስግሲ ገስግሲ ኣሃሃ ኣሃሃ ዝተዳለወልኪ በረኸት ኣሎ ካብ ኢድ ኣምላኽ ክትወርሲ ነፍሰይ ብሓይሊ ንቕድሚት ገስግሲ ገስግሲ ኣሃሃ ኣሃሃ ዝተዳለወልኪ በረኸት ኣሎ ካብ ኢድ ኣምላኽ ክትወርሲ قريبة حتتيو እንታይ ከም ዝሆን
برتعباني أبن بيحاريرو برتعباني أبن بيحاريرو كبركا وزي برختي ويتانيها ويتاهمون حكي برتعباني أبن بيحاريرو برتعباني أبن بيحاريرو كبركا وزي برختي ويتانيها ويتاهمون حكي هاليلويا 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 أهب مساحة أهب نزل عالم أهب مريزيو أهب كملاي عالم أهب مساحة أهب نزل عالم أهب مريزيو أهب كملاي عالم أهب بزيك من غيره رزق فطرت سكر كايو نزرعتي زهب يسوع زيها زيسكبر بيسوس بيسوس ሃሌሉያ እግዚአብሔር ይባረክ። ስለዚህ መንስኤት ናይ በሐቂ ተባረክ። ሃሌሉያ ቅድመ መኻዶም
ቅድሚ ኮፍ ምባሎም ክንባረኾም ሃሌሉያ ኣቦ ንባረኸካ ኣለና ንምስግነካ ኣለና ብዚኣ መዓልቲ ንዚኦም መንእሰያት እቲ ዝኸበረ ነገር መሪፆም ንዓኻ ከገልግሉ እቲ ኣብ ልቦም ናትካ ምግልጋል ሓረር ኢልዎም ኣብዚ ንዓኻ ክዝምሩልካ ንሕና ብምርኣይና ደስ ኢሉና ኣሎ እስኻም ድማ ክትከብር ንደሊነና ኣቦ ክበር ኣቦ ብኩሉ ነገር ክበር ኣቦ ብዚኦም መንእሰያት ክበር ኣቦ ንዞም መንእሰያት ድማ ንዓኻ ንሕ ኣሊፍና ንህቦም ኣለና ኣቦ ኣምሮኦም ባረኽ ትሕዝዶም ባረኽ ኣስተሳሰቦም ባረኽ ኣቦ ካብ ክፉእ ዓርክታት ሓልዎም ኣቦ ዘመንና ናይ ክፉኣት ዘመን ኮይኑሉ እሞ ካብኣቶም ሓልዎም እቲ ዝሓስብዎ ዝገበርዎ ንዓኻ ክብሪ ክኸውን ንጽልለና ኣቦ ብኩሉ ነገር ንባረኸካ ኣለና ካብዚ ድማ ዓብሊፆም ድማ ጸጋ ክወሃቡ ንጽልለና ኣቦ ኣምላኽ በነገር ኩሉ እስኻ ክብር በኢየሱስ ስም ኣሜን እግዚአብሔር ይባረክ ቤት አምላክ ሰላም መጽ ይብሐቂ ደስ ብል ፕሮግራም ትግለጽ አላ እግዚአብሔር ይባረክ መዘምራን ተባረኹ ሰባት ተባረኹ አምላክ በሁሉ ነገር ባርከን እግዚአብሔር ይባረክ ተባረኹ روخات السيفل فمسا عبي ديسيجن يو ناي حقي بزح سوات لو كبصو زي بعلم تتحزو بسرعه تتعزو اب ام زلو بزح ነገር አለ ስለዚህ አቢ ነገር ተሲና አምላክ ምሳ ቃሎት አመን ተአምላክ ተምነ برخت زلو عبزيو سكالوت تاكل الراخب كلن دلقق على املاك عبرت دلقق بتالو سل تخافل كبز دابير هي زلو هو برنامج تمتنبعت لكم سبات جاكم لكم فيكم يذكرنا تداليكم تايم دمام 10 o'clock شوف اخوانكم اوكي نحن دلنا بروجرام معنا عندك تمدب فوتوغراف هيدرا بارد ما يبرخل كل نجر سبب زلوبتو تايو تتكك تمرت كمها سيان تمرتي أداليوال تقلع سلسة ديتون تمرين وهالتمرتي حدا أمان تقبل الدات ربو تاكد 27 دم production هو تكمل تمرتي تجمع تغير
إذا بتتك تمدبال يومي مانيو እግዚአብሔር ይባረክ ታንታይ ከም ዝዛረበን ቤት አምላክ ማን እሳቲና ወደው አምላክና አስተባረከ ይሁን ጊዜና እግዚአብሔር መንፈስ ረን አምላክ ይሁን ጊዜ ትድባ ሁሉ ጊዜ ትድባ ሓደ መደብ አለና ሁሉ ጊዜ ዝመደብናየው ክርስቲያን የአመስቀል ዘተከፈለል ዋጋ እንዳዘ በጎይታ ዝደሐና ምዃን አሜና ሕብረት ደሞ ጎይታ ነኽብረሉ ሓደ ስርዓት ዝደሃበን ዘክርዎ ዝበለን እንዘክሮ ከለና ከምቶም ካልኦት ትገብርዎ በሊዕና ሰቲና መልአይኩ ግን ለሲልና በመሕዳስ ሓሳብ የተሱዝ ደልዮ ነገር ንገብር ከም ዘለና መነሉ ሓደ ስርዓት ስለዶ ኩላህና አቀድምና ንርስና ሓደ ቃል ከነበሞኒ ቀዳም ገንሸል ፋሲጋና ማለት ክርስቶስ ኢየሱስ ተሰውዩ እዩ ሞ ከምቲ ዘይ ምጹጻት ዝኾንኩም ሓድሽ ቢሖቅም ኮኑ ሓድሽ ዘይ ምጹጻት ዝመጸጸ አባኹም አውጽኡ ብዛዕባ ሰባት ኣይኮንኩን ሕጂ ከዛረብ ደል ብዛዕባ ርእስን ብዛዕባ ርእስና ምስ ኣምላኽ ደለ ርክብ ኣጠበቐ ኸይድ ምእንታን ብመንፈስና ዘይድኹማት ክንከውን እቲ ኸበርትዓና ብቃሉ እሙን ዝኾነ ኣምላኽ ንርእስና ድማ መርሚ ብስጋናን ነብስና
ምስ ኣምላኽ ደል ግበና ዘበለ ነገር ውሽጥና ተረፈ ብለና ምትጎይታ ዳለወልና ድራር ባርና ቁርብ ደቃይቅ ይዕንትና ኣሚትና ድንን ኣቢልና ምስ ጎይታ ርክብ ክህሉ ጎይታ እዚ ውሽጠይ ደሎ ሕርኽርኽ ድብለኒ ነገር ትንዓኻ ዘይኽብር ዘበለ ነገር በዚ ሰዓት እዚ ብደምካ ሓፂብካ ከተውፅኣለይ ከተንፅሃኒ ኣብ ውሽጠይ ሕርኽርኽ ዝብለኒ ነገር ሒዘ ኣብ ሕብረትካ ክቐርብ ኣይደለን ነብሰይ ተጨንቐለና በዚ ሰዓት እዚ ምሳኻ ርክብ ክህልወኒ ብመንፈስካ ክትራኸበኒ መንፈስካ ድማ ክኹልዓኒ ከም ብሓድሽ ክሰርሓኒ ክቐይረኒ ብሓሳበይ ክልወጥ ምእንታን እግዚኣብሔር ኣምላኸ እቲ ውሽጠይ ሕርኽርኽ ድብለኒ ምስ ሰባት ዝተጋጨ ኩሉ ይኹን ዝተቀየም ኩሉ ይኹን ንዓኻ ዘይኽብር ነገር ዝገበር ኩሉ ይኹን ሓጢኣት ዘበለ ኩሉ ካባይ ከልግስ ምእንታን ብንስሓ ኣብ ቅድሚኻ ቀርብ ብሓሳብ ልበይ እግዚኣብሔር ኣምላኽ እስኻ ክትልውጠኒ ክትቀይረኒ ምሕረት ክትገብረለይ ወኸምቲ ቃልካ ዝብሎ እግዚኣብሔር ኣምላኽ ሰናይ እዩ ምሕረቱ ድማ ንዘለኣለም እዩ ዝብል ቃልካ ተኣሚነ ወእግዚኣብሔር ኣምላኸ ኣብ ቅድሚኻ ቀሪበ ኣለኹ ቅድሚ እዚ እስኻ ደሰራዕካዮ ስርዓት ምሕባረይ ሕርኽርኽ ዘብል ነገር ካብ ውሽጠይ ክወፅእ ብንስሓ ኣብ ቅድሚኻ ወድቕ ኣለኹ ምሕረት ክትገብረለይ ክትፍውሰኒ ክትሕወየኒ ክትጥዕየኒ ወእግዚኣብሔር ኣምላኸ ከምቲ ቃልካ ድብሎ ብናይ ገርህነትን ሓቅን ብዘይ መፀፀ እንጌራ በዓል ከነብዕል እምበረ በቲ ኣረጊት ማይ ቢሕቕ ወይ ብማይ ቢሕቕ ከይከውንሲ እግዚኣብሔር ኣምላኸ እቲ ኣረጊት መንነተይ ክትልውጦ እቲ ኣረጊት ማይ ቢሕቕ ካብ ውሽጠይ ከተውፅእ እቲ ንዓኻ ዘይኽብር ዘበለ ዓቑረዮ ዘለኹ እግዚአብሔር አቦዬ ነስጋይ ጥዑም መሲሉ ዝተራእየኒ ንዓኻ ግን ዘይኽብር ዘበለ ቂም ሻራ ወእግዚአብሔር አቦዬ ክፍኣት ግብሪ ንዓኻ ዝበደልኩኻ ዘበለ ኩሉ ወእግዚአብሔር አምላክ ብምሕረትካ ክትራኸበኒ በዚ ሰዓት እዚ ብልበይ ትሕት ኢሉ ወድቕ ኣለኹ እግዚአብሔር አምላክ ፈዋሲ ኢኻ መሓሪ ኢኻ እዚ ቃልካ ተኣሚነ እግዚአብሔር አምላኺ ስጋን ነብስን ጸጥ ክብል ምእንታ በመንፈስ ግን መሳኻ ሕብረት ክህልወኒ ከተጽርየኒ ብገርህነት ናባኻ ክቐርብ እዚ ሰዓት እዚ እግዚአብሔር አምላክ ናባኻ ነፍሲ የማዕቁ ናካ ሓሳብ እግዚአብሔር አቦዬ ድሕሪ ድራር ናብ ጥፍኣት ናብ ዘለኣለማይ ሲኦል ንኽንወርድ ደይኮነስ እግዚአብሔር አምላኺ ስጋይ ብልዑ ደመይ ስተዩ ኢልካ ድቐረብካልና መኣዲ ቅድሚ ምሕዋስና ልብና ፅሪና ክንቀርበካ እግዚአብሔር አቦይ ፈቃድካ እሞኒ ፈቃድካ ክንግዛእ ልብና ኣትሕቶ ወድኻ ብኢየሱስ ወስም ኣሜን እግዚአብሔር አምላክ ዝተመስገነ ይኹን ዝድሓነት ዘበለት ነፍሲ ኩሉ ምስ ጎይታ ሕብረት ክትገብር ኣህና ክንሕዚና እጅ ክንመጽእኹም እግዚአብሔር አምላክና ሰናዩ ዳልወልና ሕብረት ክንቀርብ ናቶ ፈቃድ ዮሐንስ ሓደ ቃል ኣሎ ንዑ ኢና ራፍ 6 ከም ዝድብል ቃል ስጋ ወድሰብ እንተይ ዘበል ስጋ ወድሰብ እንተይ ዘይበላዕኩም ደሙን እንተይ ዘይሰተኹም ህይወት ከም ዘይብልኩም በሓቂ ይብለኩም ኣለኹ ስጋይ ዝበልዕ ደመይን ዝሰቲ ናይ ዘለዓለም ህይወት ኣላቶ ኣነውን በታ ድሕረይቲ መዓልቲ ከተንስኦ እየ ስጋይ ብልዒ ሓቂ እዩ ደመይ ከዓ መስተ ሓቂ እዩ እቲ ስጋይ ዝበልዕ ደመይውን ዝሰቲ ኣባይ ይነብር ኣነውን ኣብኡ ሕያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ እቲ ካብ ሰማይ ዝወረደ እንገራ እዚ እዩ ከምቲ
ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን እዚ እንጌራ እዚ ዝበልዕሲ ንዘለዓለም ህይወት ክነብር እዩ እግዚአብሔር አምላክ ዝተመስገነ ይኹን ንጽልይ ኣለና እግዚአብሔር አምላክ ወጎይታ ኢየሱስ ነመስግነካ ኣለና እቲ ኣብ መስቀል ዝኸፈልካዮ ዋጋ እንዳዘከርና በዚ ሰዓት እዚ እቲ ዝኣዘዝካና ስርዓት ክንፈጽም ኣብ ቅድሜኻ እግዚአብሔር ኣቦይ ደው ኢልና ኣለና እነሆ ድማ እዚ መኣዲ እዚ ብስምካ እግዚአብሔር ኣቦይ ከተባረኹ ንጽልይ ኣለና እቲ ንበልዖ እንጌራ ምስጋኻ ሕብረት ክህልዎ እቲ ንሰትዮ ፀዋውን እግዚአብሔር አምላኬ ምስ ጎይታ ኢየሱስ ደም ሕብረት ክህልዎ በዚ ሰዓት እዚ ንጽልይ ኣለና ነዚ ስጋ ዝበልዐ ብህይወት ይነብር እምበር ናይ ዘለዓለም ሞት ከም ደይመውት ቃልካ ነጊርና ኣሎ እግዚአብሔር አምላኬ ኣብዛ ምድሪ እዚ ክንመላለስ ከለና ትስኻ ዝኸፈልካዮ ዋጋ እንዳዘከርና ነዚ ስርዓት እዚ ብመንፈስ ምሳኻ ንሓብር ዕድል ተዋሂብና እሞኒ ክብርን ምስጋናን ንዓኻ ይኹን ሕብረት ኣብዚ ስጋ እዚ ሕብረት ኣብዚ ጽዋ እዚ እግዚአብሔር ኣቦይ ክኸውን ጸለኹ ብጌታ ብኢየሱስ ክርስቶስ ስም አሜን ኩላህና ክንሕዚና ኩላህና ብንስሓ ናብ ቅድሚ ኣምላኽ ዝቐረብና ነፍስና ናብ ኣምላኽ እንዳማዕቆብና ነዚ ጽዋ እዚ ኩላህና ክንሕዚና እግዚአብሔር አምላክ ዝተመስገነ ይኹን ኩላህና ንስጋን ደምን ክንሕዚና ብልብና ሕርኽርኽ ዘበለ ነገር ኩሉ ክወፅእ ኣሕዋቴ ኣብ መወዳእታ ነዚ ድራር ጎይታ ክዳሉ ከሎ ንሃዋርያት ነዚ ቃል እዩ ነጊርዎም እግዚአብሔር አምላክ ዝተመስገነ ይኹን ኩላህና ነዚኣ ምስ ሓዝና እንታይ ኢና ንገብር ተላዕለይቲ ክንቀልጣ ከለና እታ እንጌራ ብላዕሊ ክንረኽባ ኢና ንዓ ብኢድና ክንሕዚና ላዕለይቲ ክንቀልጣ ከለና እታ እንጌራ ብላዕሊ እያ ደላ ናይታ ላዕለይቲ ጥራሕ ትቐርፍ እያ ወዶ كساب كلهنا نحز نتقال كذكركم قويتا يسوس كريستوس أمود أتدرار نهاوريات أكيبو زتزاربو مقالينا أمبيبنا عسر تخلتي أمنروم كابتم عسر تخلتجن حدا يهودا عدل نروو بهيوت كنبرو مئنتان قويتا يسوس كريستوس تزاربهم قال سميعهم من السحاخ من لسو كابتم عسر تخلتقن حدا يهودان دحري تمليسو من البات حساب أملاك خون خئليو كياتم زي أقدمو زتحاسبنا إجزابير حساب سلدخونا قويتا يسوس كريستوس كموت قدنيو بخالي نقر كموت هيكونا نقن أما سكال دمو خفسس قال الشلفاسي قاك خون نحنا دما نزعمنا زدحنا كم يهودا منفسنا سقع موداتا نزل العالم هيوت كتركم انتان إنا بنسحا قدمنا قريبنا كم توم بوتاتهم بلعهم برخا زت أما يخيكونا دم يسوس سقع يسوس نايزل العالم هيوت كم دخونا نبتنا يزال عالم هيوت زمرحنا خم دخونا نزخن ذكر نزخن حاسب إيو يسوس كريستوس إزي خدررو كتب العقل لهم سي نمذكرتاي قبرو زبلهم نمذكرتاي قبرو يسوس كريستوس كل جزي خنذكرو يزدلي كم أيهود أب عامت حنساب فاسقا زبعلو يكون نحنا نبعلو كن إجزابير أملخ زقبر لنا فقري بودو بيسوس كريستوس أمسكال زتخفل واقع اندا ذكرنا نيسوس كريستوس ليتن معلتين كن حاسبو خنذكرو نحنا دمات أسر وندا تسعبنا خنكيد زي حساب أملا
كلنا نبز حسابه خنكيد من تاني نا إجابير دليت إجابير أملاخنا مسكنا كلنا كلنا حزنا دينا كلنا ندحر حزنا كم تسوز بلنا سرعات كنفت سمينا يسوع كريستوس قويتايو زي ما انتاخم زوها بزلو سقاي امو نمذكرتاي قبرو إلنا نزنجيرا كلها بحبرات كنبلعينا دقيمنا نتخال ايتي صعدا خنقلطاينا موني نتصوا خنكفتوينا سما ملاخ استمسكن يكون كلها ناخن الدالو عدل كبكمي تاجاف سبر مسبلكم ما تكفتها نلا على سبرة ما مجمرة جزء سلد خنا من البات نقول هنا عدش كخنا ناخ ليموني جزء خبكمي نلا على سبرة نلا علي أجافاخ سباري أمو ده حريق اللي تكتب بلام انتان ليه تغفت له سبالو ولا أنا حزنا دينا ويتاي بارك كادسو نقول لها أنا عندها زرق حق زنا منتان يسوع كريستوس قويتايو كلها عند حرحيزنا مبار كم تقالوا دبلنا ذات عوازئة اتم انتاي بزفسس دم زلو دمي كم حدش كدان صواي موني ستايو بلنا كلنا بحبرتكم ستينا نمسكنك لنا يسوع السخا أملاخها حجون هي وأملاخها وقويتا واقع خفيلك عدي كان نايخا كان مسجنك بز ساعات زي جابير أملاخي نعين نحواتين عدل هيبكانا أمسك الدفسس سجاخا دفسس دمك وأمسك الزتهر مسجاخا بز ساعات زي سجاي بالعود ما ينستوي ودول كان ناس رعات كنفصم جابير أبوي كم تم كالوت تجبروه بلعنا خبدنا خملة دحر قرب دقايق دماغ قودل ديكونس نزل عالم زحب تخلف نايزل عالم هو تذهب سجاخان دم كان تما ألتخن كون كابا خاص لزخون لنا نمسكنا كالنا كابز تقوادسنا يدرار زتلعلق جابير أملاخي بجيتا بإيسوس كريستوس سنبز ساعات زحمام فوسخ ونصلي علينا زحاممت نفس بز ساعات زي جابير أبوي أما أكلنا يتخالو جابير أبوي بسمبرات كاتفوس وزبلك على كيفتس فوسخ حلف بز ساعات زي بمنفس كاتصلينا بمنفس كاتنكفنا بمنفس كفوسخ حلف بز ساعات سنصلي علينا جابير أبوي خبت دم كاز تلعل دم زلال ما يهوت كون لنا جابير أملاخي نصلي علينا سل كل دم كويتا حيل نسلت أن أنت هايبك بيمان أبو زلخا نحنا دم نزل عالم مساخ من نبر تسفاهي بكان إخا نتات مسألة معالت ندات تصبنا أبزا مدرزي نعخا عند خبرنا خنكيد زخلنا تصقخ وسخنا دم تصلي عليه جابير أملاخ السخابروخ أملاخيخا نزل عالم مساخ النبر وقويتا تصوع كان إخا موني زحيل يابانا يلغق بمنفس كبرتعنا بمنفس كدقفنا أبيت كدولنا خمدلدل وإግዚአብሔር أملاخي كل ساعة زقازي وسخنا بجيتا بإيسوس كريستوس آمين እግዚአብሔር أملاخي باركم كلها ناكوف كنبلينا
ሓንቲ መተንባሃታ ሓብትና ኣስቴር እንዳነገረትንያ ንደቂ ኣንስትዮ ዝምልከት እዩ ደቂ ኣንስትዮ ዓብይ ጾር ይደለክን እግዚአብሔር አምላክ ይባረክን አንድ ቤተ ክርስቲያን ይኽን እጅ ድማ ደቂ ኣንስትዮ ሰንሰለታዊ ጸሎት ክጅምራ ብልበን እግዚአብሔር አምላክ አቅሚጥወና ለሞኒ እንታ ኣዋን ከም ዝጥዕመክን ሽምክንን ቴሌፎንክንን ኣብዛ ወረቀት እዚኣ ጽሓፋለይ ድብል መልእኽቲ መጺና ለሞኒ ሰዓት ዝጥዕመክን ሽምክን ቴሌፎንን ሰለስተ ነገር እዮም ሽም ቴሌፎን ዝጥዕመክን ሰዓት መጎይታ ይባርክን ነዚኣ ወረቀት ከዘረልክን ኩልኽን ክትጽሕፋ ምንታን ላበወክን እግዚአብሔር አምላክ ይባርክም ታወረቀት ናብ ኩልኽን ደቂ ኣንስትዮ ክትከይዳ ሞኒ ሕድርኽ ላቦክን ፈቱ ኩልኽን ሽምክን ቴሌፎን ዝጥዕመክን ሰዓት ሰንሰለታዊ ጸሎት እግዚአብሔር አምላክ ኣብ ልበን ይተቀምጥ እንደሎ እዚ ድማ ዘተሓሳስበና ደሎ ምስ እግዚአብሔር ዘለና ረክብ ከነጥብቕ ከይቋረጽ ምእንታን እግዚአብሔር አምላክ ተመስገነ ይሁን ካለ ተረስዕ መተንባእታ እንታይ ኔክስት ዊክ ናይ ንኣሽቱ ቆልዑ አገልግሎት ኣለዎም ኣብዚ ኣብቲ ቫይበር ጠቂዖም ኣለዉ ተዳልዮም ክመጹ ቶም ቆልዑ ስድራ ቤት ነዚ ዓብይ ሓላፍነት ክትወስዱ ቨርስ ኣሎ መዝሙር ኣሎ ተተዋህበ ነገር ሲ ሕድሪ እዮም ዝብል ደሎሞኒ ጎይታ ይባርክን ደቂ ኣንስቲ ኣብ ብዙሕ ቦታ ክንትነጥፋ ደልኽን ሰላም ጎይታ ይባርክኪ እዞም ደቂ ኣንስቲ ብዙሕ ጾር የብልዕ ኣብ ውሽጣ ደሎ ብዙሕ ድማ ተገልገለና ደሎሞኒ ኣብ ዓይንትና እንዳረኣናዮም ዝዓብዩ ተሎ ቆልዑ ዲኹሞም ዞም መናእሰይ ሕጂ ድሕሪ ቁርብ ዓመታት ኣይኮነን ትብል ዘለኹ ድሕሪ ቁርብ ወርሓትሲ ነተን ዓበይቲ ደቂ ኣንስትዮ በዓል ይወርዳ ከይተክእወን ኣይተርፋነን ትብል ሓሳብ ኣለኒ እዚና ድማ ንጽቢ ክደፍአን ከይኮነስ ሓቢረን ከገልገላ እንዳተክኣ ኸዳ ዝትክእ ወለዶ እግዚአብሔር አምላክ ተመስገነ ይሁን ሎሚ ኣብቲ ዘዳለናዮ ትምህርቲ ክንከይድና እቲ ግዜና እንዳኸደ እዩ ይሕፅር ኣቢለ ከቕርቦ ክፍትነ ተደይ ወዲአዮ ምናልባት ኔክስት ዊክ ወይ ካለ መዓልቲ ክንገብሮ ንኽእልና ግን ብዙሕ ኣይኮነን ክንፍጽሞ ንኽእል ኢና እግዚአብሔር አምላክ ተመስገነ ይሁን እግዚአብሔር አምላክ ይባርከና ኣሎ ወዶ እግዚአብሔር አምላክ ይባርከና ኣሎ እቲ በረኸትና ክንፈልጥ ግን ናህና ገደ እዩ በረኸትና ክንፈልጥ ኣርእስተይ ብዛዕባ በረኸት ኣምላኽ እዩ ብሩኽ ወለዶ ትብል ብሩኽ ወለዶ ወይ ድማ በረኸቱ ዝነግር ብሩኽ ወለዶ ስም ኣምላኽ ዝተመስገነ ይኹን መበገስ ዝኾነኒ ሓደ ምዕራፍ ካብ ብሉይ ኪዳን ከንብብ እሞኒ ብድሕሪኡ ኣብቲ ቃል ኣምላኽ ክንከይድ ኢና እግዚአብሔር ኣምላኽ ዝተመስገነ ይኹን ኣብ ዘፍጥረት እንታይ ዝብል ኣሎ እግዚአብሔር ኣምላኽ ዘፍጥረት ምዕራፍ ሓደ ኣብ ፍቕዲ 28 ፍጥረት ክውድእ ከሎ ማለት እዩ 28 እንታይ ዝብል ቃል ነነብብ ከወፃሞ ከነብበ ኣምላኽ ከዓ ባረኾም ኣምላኽ ድማ ፍረዩን ተባዝሑን ንምድሪ ከዓ ምልእዋ ምለኽዋን ንዓሳ ባሕርን ንዕዋፍ ሰማያትን ኣብ ምድሪ ለመም ንዝብል ኩሉ እንስሳት ከዓ እንታይ ግበርዎ ግዝእዎ እዚ ናይ መጀመርያ ቃል ኣምላኽ ንሰብ ዝተዋህበ እዩ እግዚአብሔር ኣምላኽ ኩሉ ፍጥረት ምስ ወደአ ንሰብ ብኣምሳሉ ምስ ፈጠረ ናይ መጀመርያ ቃል ንሰብ ተዛረቦ እንታይ እዩ በረኸት እዩ በረኸት እዩ ኩሉ እቲ ድፈጠሮ ንመን ሂብዎ ንኣዳም ሂብዎ ንኣዳምን ሔዋንን ንሰብ ሂብዎ ባረኾም እዩ ዝብለና ባረኾም እንታይ ኢሉ ባሪኽዎም ብዝሑ ኢልዎም ተቐዳማይ በረኸት ፍረዩ ኢልዎም ንምድሪ ድኻ እንታይ ግበሯ ምልእዋ ንምድሪ
ምልእዋን ምለኽዋን እግዚአብሔር አምላኽ ዝተመስገነ ይኹን። በዚ ድጀመረ በረኸት መጽሐፍ ቅዱስና ካብ ምዕራፍ 1 ዘፍጥረት ጀሚርና ክሳብ ራእይ ዮሐንስ ምዕራፍ 22 እንድሕርኢናዮ ናይ እግዚአብሔር በረኸት ኢና ነንብብ፣ ናይ እግዚአብሔር በረኸት ኢና ንረክብ። ኢየሱስ ክርስቶስ ሰብ ኮይኑ አምላኽ ክነሱ ሰብ ኮይኑ ናብዛ ምድሪ ምስ መፀ 12 ሐዋርያት እዩ መሪፁ። እቶም 12 ሐዋርያት ሓርዩ ግን ጊዜ ወሲዱ ክንደይ ጊዜ 3 ዓመትን ገለን 3 ዓመትን ፈረቓ ንብለና ግን ድሓነይ 3 ዓመትን ገለን ተወሳኽ ንበሉ ጊዜ ወሲዱ ምስኦም ይሐሊፉ ምሂርዎም ኣሰልጢንዎም ሐዋርያት ገርዎም ኣብ መወዳእታ ኸፍለዮም ከሉ እንታይ ዝብለና ክሳብ ቢታንያ ወሰዶም ብለና ናብ ሰማይ ቅድሚ ምእራጉ ክሳብ ቢታንያ ወሰዶም እሞ ባረኾም ከምኡ እንዲ ንብለና ናይ ኢየሱስ ክርስቶስ ናይ መወዳእታ ቃል እምበኣር እንታይ እዩ በረኸት እዩ። ክፅውዖም ከሎ ሰዓቡኒ ገፈፍቲ ዓሳ ከይኮነስ ገፈፍቲ ሰባት ክገብረኩም እንዳበለ በረኸት እዩ። ክፍለዮም ከሎ ድማ ከም ሰብ ማለት እዩ ክፍለዮም ከሎ ባሪኽዎም ብለና ኣብ ራእይ ንረኽቦም ቃሎን እዚ እዩ በረኸት እዩ ናይ መወዳእታ ምዕራፍ እግዚአብሔር አምላኽ ዝተመስገነ ይኹን። ስለዚ እግዚአብሔር ድፀዋዓና ንዓይን ንዓኻትኩም እንድፀዋዓና ንበረኸት እዩ። ድሓለፈ ሰሙን ሓውና ፍትዊ ክምህር ከሎ ናይ እግዚአብሔር ባህርያት ብዙሓት እዮም። ኣፅብብ ኣቢሉ ናብ 7 እንድሕር ወሲድናዮም ካብኣቶም ኣብ 2 መቂልዎም ድምቀልን ደይምቀልን ባህሪ ኣምላኽ። እቲ ድምቀል ባህሪ ኣምላኽ ከምቲ ንሕና ልብና ዘዳለናዮ መጠን ከምቲ ንኣምላኽ ዝደለናዮ መጠን እግዚአብሔር ኣምላኽ ክህበና ኩሉ ጊዜ ፍቓዱ እዩ፣ ኩሉ ጊዜ ድልው እዩ። ወዶ ኩሉ ጊዜ ድልው እዩ። መጽሓፍ ቅዱስ ነዚ ዝነግረና ኩሉ ምዕራፋት ናይ መጽሓፍ ቅዱስን ተንቢብናዮ ነዚ ደረጋግጸልና እግዚአብሔር ኣምላኽ ሰናይ ኣምላኽ እዩ። ወዶ ሰናይ ማለት እንታይ ማለት እዩ? ብደይ ብቂ ዝህብ ማለት እዩ። ብደይ ክፍኣት ዘፍቅር ማለት እዩ። ብደይ ገለ ነገር ካባና ምኽንያት ደልዩ ይኮነን። ብደይ ገለ ነገር ግን እግዚአብሔር ክህበና ናቱ ፍቓድ እዩ። እሱ ድልው እዩ። ኣነ ንስኻትኩምን ክንዲ ምንታይ ተዳሊና ኣለና እዩ ትሕቶ ደሎ ንኣዳምን ሔዋንን ክባርኾም ከሎ እቲ ጊዜ ወሲዱ ዝሰርሑ ብቃሉ ዝፈጠሩ ፍጥረት ኩሉ እዩ ሕሊፉ ሂብዎም ኩሉ ብደይ ብቅ ማለት እዩ። ሓደ ነገር ግን ኣሎ ኣብ ማእከሎም ሕብረት ምስ ኣምላኽ ክህልዎም ምእንታን ቃል ኪዳን ዝኣተወሎም ነገር ከም ቃል ዘቐመጠሎም ነገር እንታይ ኩሉ ሂበኩም ኣለኹ እንተርፎ ነዛ ሞትን ህይወትን ተፍልጥ ካብዛኦም ከይትበልዑ ትብል ናይ መጀመርያ ቀሊል ትእዛዝ ናይ እግዚአብሔር ቃል ኪዳን ኣብ መንጎ ሰብን ኣብ መንጎ እግዚአብሔርን ክትከውን ደው ዝበለት ኦም ነታ ኦም ኣይኮነን እግዚአብሔር ኣገዲስዎ ትእዛዝ እዩ ትእዛዝ እዩ። ክንዲ ምንታይ ሰብ ንእግዚአብሔር ይሰምዕ፣ ክንዲ ምንታይ ንእግዚአብሔር ይእዘዞ፣ ክንዲ ምንታይ ልቡ ናብ እግዚአብሔር ይቐርብ እዩ ትዘገድስ ነገር እምበር ኣሽሓት ኦም ኣብ ማእከሎም ኣሎ። ኣብ ማእከል ገነት እዩ ኣቐሚጥዎን ኣዳምን ሔዋንን ናይ እግዚአብሔር ድሌት ሓንቲ ኦም ከይትብላዕ ኣይኮነን፣ ሓንቲ ኦም ደፍሬቶ ፍሬ ከይውሰዶ ኣይኮነን። ግን ቃል ኪዳን ኣብ መንጎ ሰብን ኣብ መንጎ ኣዳምን። ስለዚ እግዚአብሔር ኣምላኽ ኩሉ ጊዜ ክባርኸና እንታይ እዩ? እሱ ድልው እዩ፣ ፍቓዱ እዩ። ናና ፍቓድ ከንታይ እዩ? እግዚአብሔር አምላኽ ዝተመስገነ ይሁን። ስለዚ ኣብቲ ዘንበብናዮ ቃል ዘፍጥረት ምዕራፍ 1 ዝረኸብናዮ ሓሳብ እንታይ እዩ? ንሰብ ባረኾ እንታይ ክገብር ባረኾ? ክፈሪ ክበዝሕ ንምድሪ ድማ ክመልኣ ጥራሕ ኣይኮነን ድማ ክውንና ምውናን ማለት እንታይ እዩ? ክዓያ ማለት እዩ ክሕልዋ ኣብ ምድሪ ለመምን ዝብል እንስሳት ኩሉ ዋላ ኣብ ውሽጢ ባሕሪ ዘለዉ እንስሳት ዓሳታት ከይተረፈ
ክገዝእ ኣነ ንስኻትኩም ንገዛእቲ ክንከውን እግዚኣብሔር ኣብዛ ምድሪ እዚ ዘመላልሰና ዘሎ ስም ኣምላኽ ዝተባረኸ ይኹን ለዚ ክባርኸና ከሎ ምስ ሙሉእ ስልጣን ይህበና ስልጣን ማለት ድማ ክትዓይ ዝገብረካ ሓላፍነት እዩ ሓላፍነት ሕቶ ኣለዎ እቲ ክትገብሮ ዝተዋሃበካ ነገር ተደይ ጌርካዮ ተሓታቲ ኢኻ ማለት እዩ ንምንታይ ከም ዘይገበርካዮ መብርኻ ተቐርብ ክትሕሎ ዝተዋሃበካ ነገር እንድሕር ደርቢኻዮ ኣበይ ደርቢኻዮ ትብል ሓታት ኣለካ ማለት እዩ እግዚአብሔር አምላክ ተመስገነ በደይ ስልጣን በረከት አይብኑን እግዚአብሔር ስልጣን ድማ ምስ ሓላፍነት እዩ ሓታትነት ንኸት አይ ዝደፍአካ ንኸት እዘዝ ዝገብረካ ማለት እግዚአብሔር አምላክ ተመስገነ ይሁን ስለዚህ ሰብ ክፍጠር ከሎ እንታይ ነሩ ብሩኽ እዩ ዝተረግመ ሰብ አይነበረን አዳም አይተረግመን ኃጢአት ዳሞንጎ አዳምን አሞንጎ ሰብን አሞንጎ አምላክን አትዩ ፈላሊው ወመንበር ምስ ወደቀዩ ይዕንቱ በሪዮስ ኃጢአት መኻኑ ዝተፈለጦ እምበር እግዚአብሔር ንሰብ አይረገመን ብሩኽ ዝነበረ ሰብ ንምድሪ ከዓያን ክሕልዋን ዝተባሃቦ ኣብ ምድሪ እንደለው ለመምን ዝብሉ ኸይተረፉ እንስሳታት ካብ ዓበይቲ ስጋብ ንኣሽቱ ባሕሪ ኣብ ውሽጢ ባሕሪ እንደለው እንስሳን ኩሉ ክገዝእ ዝተዋሃቦ ሰብ ብሰንኪ ኃጢአት ምስ ወደቀ እቲ ፍጥረት መሊሱ ንሰብ ምጭናቕ ጀሚሩ እዚና ሕጂ ንርኢ ዘለና በብዙሕ ነገር ንጭነቕ ኣለና ወዶ በብዙሕ ነገር ንጭነቕ ኣለና ሰብ በብዙሕ ነገር ይጭነቕ ኩሉ በረኸት አምላክ ከለዎ ነቲ በረኸት ደይ መፍላጥ ነቲ በረኸቱ ደይ መፍላጥ ደጨንቆ ብዙሕ ነገር አለ እሞ ኃጢአት ክንድምንታይ ክፉእ ከም ዝኾነ ክነግረኩም ደሊ ንኽንገዝእ ተፈጢርና ተባሪኽናስ እቲ ፍጥረት መሊሱና ዓና ክቆፃፀረና ብዙሕ ይቃለሰና ኣሎ እግዚአብሔር አምላክ ንሰናዩ ካብ ሰብ ገለ ጽቡቕ ነገር ከይረአይ ገንኖ ኣብ ቅድሚ አምላክ ክመላለስ ከሎ ዝገብሮ ዝነበረ ሞገስ ረኸበ ብለና ንኖ ሞገስ ዝረኸበ ሰብ ንምድሓኒ ዝኸውን እግዚአብሔር አምላክ ሞገስ ይሃብኩም ሞገስ ይሃብኩም ኣብ ቅድሚ ሰባት ክትቀርቡ ከለኹም ናይ እግዚአብሔር ሞገስ ኣባኻትኩም እንድሕር በዚሑ ተስኻትኩም ድገበርኩም ወደ ሓሰብኩም ኸይኮነስ አምላክ ኣባኻትኩም ድሓሰቦ ነገር ክፍጸም እዩ ሞኖ ኣብ ቅድሚ አምላክ ሞገስ ረኸበ ብለና ታ ሞገስ ምርካቡ እግዚአብሔር ግበር ንዝበሎ ነገር በዘይ ምጥረጣር ክገብር ተኣዚዙ ከምዚ ሕጂ ንሪኦ ዘለና ብሰማይ ሓንቲ ደበና ይርአየን ግን ማይ ክሃርም እሞ ከጥለቕልቕ እሞኒ መርከብ ስራሕ ኢልዎ ክንደይ ዓመት ከም ዝወሰደሉ ይፈልጥን ግን መርከብ ሰሪሑ ናይ እግዚአብሔር ትእዛዝ እዩ ተኣዚዙ ብዙሓት እንዳሰሓቕዎ ነዚ ነገር ገሩ ንምድሓና ኮይኑ ካብኡ ዝተላዕለ ድማ እግዚአብሔር አምላክ በአብርሃም ገሩ ንዓና ደጊሙ ባሪኽና ስም ኢየሱስ ተባረኸ ይኹን ኣብ ዘፍጥረት 9 ከምኡ ይድብለና ከምቲ ኖህ ኣብ ቅድሚ አምላክ ሞገስ ዝረኸበ ንአብርሃም ድማ ኣብ 17 ምዕራፍ ክንከይድ ከለና ንአብርሃም እግዚአብሔር ተዛረቦ ብለና ንአብርሃም ተራእዮ በኸመይ ከም ተራእዮ ኮንኩን ሕጂ ክዛረብ ዘለ ንአብርሃም ተራእዮ አብርሃም ጣዖት ካብ ዘምልኹ ዓልየት እዩ ንእግዚአብሔር ዝፈልጥ ኮይኑ ይኮነን ግን ሞገስ ረኺቡ ከም ኖህ ማለት እዩ ካብ ዓልየትካን ካብ ህዝብኻን ተፈለ ከቢድ ትእዛዝ ይወዶ ተፈለ ክትበሃል ከለኻ ቀሊል ኣይኮነን ካብቲ ዝለመድካዮ ኤንቫይሮንመንት ክትወፅእ ከለኻ አብርሃም ድማ ልክ ከምቲ ኖህ ተኣዘዘ ንእግዚአብሔር ተኣዚዙ ተፈልዩ ናብ በረኻ ወፅዩ እግዚአብሔር አምላክ ድማ ባሪኽዎ ስም አምላክና ዝተመስገነ ይኹን ስም አምላክና ዝተመስገነ ይኹን አብርሃም ወዲ 99 ዓመት ምስ ኮነ ዋው 100 ዓመት ክመል 1 ዓመት ምስ ጎደለ ማለት እዩ እግዚአብሔር ተራእዮ አነ እቲ ኩሉ ዝኽእል አምላኽ
ኣብ ቅድመይ ተመላለስ ፍጹም ከኣኹን ኣብ ቅድመይ ተመላለስ ፍጹም ከኣኹን ኪዳነይ ኣብ መንጎይን መንጎኻን ከቕውሜ ኣዝየውን ከብዝሓከ ዝብል ቃል ተዛሪቡ እግዚአብሔር ኣምላኽ ዝተመስገነ ይኹን ባሪኹ ዘይውድኦ ምሕረቱ ዘይውዳእ ናይ እግዚአብሔር መንፈስ ኣብ ልዕሊ አብርሃም እዚ ቃል መጺኡ ለእግዚአብሔር ደይፈልጥ አብርሃም ካብ ዓሌቱ ተፈልዩ እግዚአብሔር አምላኽ ተዛሪቡ ኣብ መንጎይን ኣብ መንጎኻን ቃል ኪዳን ቀሊል ቃል ኪዳን ኣይኮነ ነቲ ንኣዳም ዝተዋህበ ቃል ኪዳን እዩ ዘሕድስ ወደሎ እግዚአብሔር አምላኽ ስሙ ብሩኽ ይኹን ስለዚ እቲ ቀዳማይ ኪዳን በአዳም ፈሪሱ ንአብርሃም ድማ ከም ብሓድሽ ንሰብ ክዕረቕ ስለ ዝደለየ እግዚአብሔር አምላኽ ኣብ መንጎይን ኣብ መንጎኻን ቃል ኪዳን ኣቱለኹ ኢልዎ ኢየሱስ ክርስቶስ ጎይታ ግን ምስኡ እንታይ ኣሎ ትእዛዝ ኣሎ ንአዳም ዝተዋህቦ ትእዛዝ ቀሊል ይነሩ ካብታ ኦም ኣይትብላዕ እሳ ጥራሓ ነራ ንአብርሃም ግን እንታይ ድማ ዝብል ቃል ተዋሂብዎ እቲ ትእዛዝ ኣብ ቅድመይ ተመላለስ ፍጹም ከዓ ኩን ሰብ ከመይ ገይሩ ፍጹም ክኸውን ይኽእል ናይ እግዚአብሔር መንፈስ ተደይሓጊዝዎ አብርሃም ከም ጽድቂ ዝተቆጽረሉ እንታይ እምነት ጥራሓ በእምነት ንእግዚአብሔር ሕራይ ኢሉ ምውፁ እሳ ከም ጽድቂ ዝተቆጸረትሉ እምበር አብርሃም ጽቡቕ ግብሪ ስለ ዝገበረ ይኮነን ወይ ድማ ጽቡቕ ግብሪ ክገብር ዝኽእል ሰብ ኮይኑ ይኮነን እግዚአብሔር አምላኽ ዝተመስገነ ይኹን ለዚ ንሰብ ሙሉእ ምስ ፍጥረቱ ኩሉ ክድምስስ ሓሲብዎ ዝነበረ እግዚአብሔር አምላኽ ብኖህ ኣቢሉ ምሕረቱ ክሳብ አብርሃም በፂሑ ብአብርሃም ገሩ ድማ ክሳብ ኢየሱስ ክርስቶስ እግዚአብሔር አምላኽ ዝተመስገነ ይኹን ኣብ ዘዳግም ከም ዝድብል ቃል ኣሎ ምዕራፍ 10 ፍቕዲ 8 ሕፅር ኣቢለ ይዛረብ ዘለኹ በታ ግዜ እቲኣ እግዚአብሔር ንነገድ ሌዊ ታቦት ኪዳን እግዚአብሔር ክጸውር ኣብ ቅድሚ ገጽ እግዚአብሔር ድማ እንታይ ክኸውን ክቐውም ንዑ ከገልግል ክሳዕ ሎሚ ድማ ብስሙ ክምርቕ ክባርኽ ንነገድ ሌዊ ሓረዩ ብለና ዝተሓረየ ህዝቢ ኢየሱስ ክርስቶስ ጎይታ ክሳብ ኢየሱስ ክርስቶስ ዝመጽእ ነገድ ሌዊ ጥራሕ እዩ ኣብ ቅድሚ ኣምላኽ ክቐርብ ስልጣን ካብ እግዚአብሔር ዝተዋህቦ ናይ እስራኤል 12 ነገድ እዮም ዘለዉ ግን ናይ ሌዊ ነገድ ካልእ ስራሕ ኣይነበሮን ንእግዚአብሔር ከገልግል ኣብ ቅድሚ እግዚአብሔር ክቐውም ደው ክብል ነቲ መስዋዕቲ ክዓጥን ሓዊ ከይጠፍእ ለይትን መዓልትን ክሕሉ ናይ ሰባት ጾር ተሰኪሙ ኣብ ቅድሚ ኣምላኽ ክቐርብ ንሰባት ክባርኽን ክምርቕን ናይ እግዚአብሔር ድምፂ እንዳሰምዐ ንሰባት ክሕልፍ ስልጣን ዝተዋህቦ ናይ ሌዊ ነገድ ጥራሕ እዩ ኣገልጋሊ እግዚአብሔር ክኸውን ኣገልጋሊ እግዚአብሔር ክኸውን ንህዝቢ ድማ ከገልግል ንህዝቡ ክመርሕ እግዚአብሔር ኣምላኽ ዝተመስገነ ይኹን ስለዚ ሌዊ ካብ ነገድ እስራኤላውያን ተሓርዩ ተመሪጹ ኢየሱስ ክርስቶስ ጎይታ እዩ ንዑ ድማ እዩ ኢየሱስ ክርስቶስ ምስ መጸ ዝፈጸሙ ሓደ ሰብ ሓደ ዓሌት ኣይሓርየን ንዓለም ክወርስዋ ንዓለም ክወርዋ ምእንታን በትሱ ዝመሃሮ ትምህርቲ ዓለም ክትጥልቕለቕለቕ ብድሓን ክበጽሕ ናይ ወንጌል ትምህርቲ ኢየሱስ ክርስቶስ ን12 ሃዋርያት እዩ መሪጹ 3 ዓመትን ፈረቓን ምሂርዎም ብግብርን ብቃልን ቃል ኣምላኽኩም እዩ ዝብለና ብምንታይ ብግብርን ብቃልን ምሂርዎም ኣሰልጢንዎም ኢየሱስ ክርስቶስ ጎይታ እዩ ስለዚ ኢየሱስን ሓሪዶ ሓሪዩ ብዙሓት ተማሃሩ ዝነበሩ ሊቃውንት ዝበሃሉ መጽሓፍ ዝፈልጡ ካብኣቶም ኣይሓረየን
ሰብ ርእሱ ክመካሕ አይደለን ኢየሱስ ክርስቶስ ጎይታ እዩ ሰብ ርእሱ ክመካሕ አይደለን እቲ ዝመካሕ በእግዚአብሔር ይመካሕ ይብል ቃል አምላክ ወዶ አነኮ ዝብልዎ ነገር ኣብ ልቦም ዘይብሎም ተራ ዝተባህሉ ለይማንስ ካብኣቶም እዩ ሰብ መሪፁ 12 ኣሰልጢኑ ንዓለም ድማ ክወርስዋ ዝገበር ኢየሱስ ክርስቶስ ጎይታ እዩ 12 ሐዋርያት መሪፁ ኣሰልጢንዎም ብድሕሪኡ ኢዱ ባሪኹ ኣብ ኢየሩሳሌም ክጸንሑ ሚዕድዎም ክሳብ መንፈስ ትምልኡ ካብ ኢየሩሳሌም እንታይ ግበሩ ኢሎም ከይትወፁ ኢሎም ኣይትውፁ ጸኒዕኩም ጽንሑ ኢሎም ገዛ ዓጽዮም ይጽልዩ ነሮም ይጽበይዎ ነሮም መንፈስ ቅዱስ ክሳብ ዝመጽእ ቃል ኢየሱስ ክርስቶስ ዝሃቦም ተስፋ ክሳብ ዝፍጸም ኣነ እንተኸድኩ ሕሸኩም እቲ ደጸናንዕ መንፈስ እቲ ደዘክረኩም መንፈስ ክልእከልኩም ይኽሰደልኩም የድበለ ቃል አምላክ ክሳብ ዝፍጸም እንታይ ገብሩ ነሮም ኣብ ኢየሩሳሌም ኣይወጹን ኢየሱስ ክርስቶስ ጎይታ እዩ ብድሕሪኡ መንፈስ ቅዱስ ምስ መጸ ግን ንዓለም ወሪሶሞ ነዚ ወንጌል ክሳብ ሕጂ ኣብ ሙሉ ዓለም ዝንገር ዘሎ ኢየሱስ ደጊሙ ክምለስ እዩ እዚ ተስፋና ኣነ ንስኹም እናኣምኖ ነዚ ቃል እዩ ተስፋ ኣለና ከምቶም ተስፋ ዘይብሎም ምስኪናት ኣይኮናን ተስፋ ኣለና ወዶ ነዚ ተስፋ ሒዝና ኢና ድማ ንወንጌል ክንነግር ሕድሪ ካብ ሐዋርያት ናብ ካልኦት ኣቦታት ካብ ኣቦታት ናብ ወለዶ እንዳተመሓለፈ ኣባና ዝበጽሕ ሕድሪ ኣባይና ባኻትኩምን ዝወደቀ ሕድሪ ንሕና ድማ ነቲ ሕድሪ ሪሌ ማለት እዩ ጉያ ሒዝና ነቲ ሕድሪ ከነመሓለፍ ግድነት ኣለና ማለት እዩ ኢየሱስ ክርስቶስ ጎይታ እዩ ስለዚ ኢየሱስ ክርስቶስን አገልገልቲ መሪጹ እዩ ሓሪዩ እዩ ኣብ ኤፌሶን ከም ዝድብል ቃል ኣሎ እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማይ ዝባረኸና አምላኽን አቦን ኢየሱስ ክርስቶስ እንታይ ይኹን ብለና ብሩኽ ይኹን ኣነ ንስኻትኩምን ኣብ ሰማይ ኣቀዲምና ኢና ተባሪኽና ብምንታይ በመንፈሳዊ በረኸት ናይ ስጋ በረኸት ኣይኮነን ዝብል ዘለኹ በመንፈሳዊ በረኸት እቲ ሓሳብ አምላኽ ፍጹም እዩ ናይ ዘለዓለም ህይወት ክህልወና ስጋይ ዝበልዐ ደመይ ሰተን ናይ ዘለዓለም ህይወት ኣላቶም በርከቱ ኣይመውትን እዩ ዝበለ ኢየሱስ ክርስቶስ ኣብዚ ምድሪ እዚ ትማሊ ተወሊድና ሎምን ኔርና ጽባሕ ንኸይድ ኣይኮነን እዚ ናይ ድንኳን ናብራ ንረብረሉ ንጎይታ እንዳኸበርና ንሓልፈሉ እቲ ሕድሪ ተቐቢልና ነመሓልፈሉ መገዲ እምበረይ ናተይ እናታትኩምን ህይወት ኣብ ኢድ አምላኽ ተማዕቆብ ያዳላ ኣብ ሰማያት ተማዕቆብ ያዳላ ምስ ኢየሱስ ክርስቶስ ኣብ የማን አባያ ዘላ ናይ ዘለዓለም ህይወት ይደለና ነዚ ናይ ዘለዓለም ህይወት እቲ ንሕና ብጎይታ ኢየሱስ ክርስቶስ ዝረኸብናዮ ህይወት ንኻልኦት ክንነግር ብሩኻት ወለዶ ዝብለና ነዚ እዩ ንኻልኦት ክንነግር ሓንቶይ ክዝምር ከሎ ወላ ብጸሎት ከለና ወላ ሓንቲ ደፍርሓና ነገር የለን ትደፍርሕ ጎይታ ወሲድዎ እዩ ሞት እዩ ዘፍርሕ ነይሩ ናይ ዘለዓለም ሞት ወዶ እቲ ናይ ዘለዓለም ሞት ግን ብጎይታ ተሳዒሩ እዩ ንዓይን ንኣኻትኩም ምን ዝተዋህበና ህይወት ናይ ዘለዓለም ህይወት እዩ ኣብዛ ምድሪ እዚ ከምቶም ካልኦት ክንሓልፍ ኢና ምክንያቱም እዚኣ ናይ ድንኳን ህይወትና እያ መዓስ ከም ንሓልፍ ኣይንፈልጥን ግን ክንሓልፍ ከለና ንጎይታ እንዳኽበርና ክንሓልፍ እዚ ሓሳብ አምላኽ ኢየሱስ ክርስቶስ ጎይታ እዩ ስለዚ ብመንፈሳዊ በረኸት ዝተባረኽና ብሩኻት ወለዶ ኣነ ብሩኽ እስከበሉ ኣነ ብሩኽ ሰብ ኣይኮነን ባሪኽኒ አምላኽ ይባርኽኒ እቲ ብመንፈሳዊ በረኸት ዝባረኸና አቦ ጎይታና ኢየሱስ ክርስቶስ ስሙ ብሩኽ ይኹን ኢሉ ንዓይን ንዓኻትኩም ዝባረኸና እግዚአብሔር አምላኽ እዩ ኢየሱስ ክርስቶስ ጎይታ እዩ ኣብ ሉቃስ 4 ከም ዝድብር ኣሎ ኢየሱስ ክርስቶስ ዝተዛረቦ ቃል እዩ እንታይ ኢሉ ተዛሪቡ ምዕራፍ 4 ኣብ ፍቕዲ 18 ደላያ ንድኻታት ከበስሮም ስለ ዝቐብኣኒ መን እዩ እግዚአብሔር አምላኽ ቀቢኡ ይልኢኽዎ መንፈስ እግዚአብሔር ኣብ ልዕለ እዩ ንምርኻት ክመልስ ንዕውራት ከምርአይ ንግፉዓት ከዓ ምውፃእ ሓራ ክሰብኽ
ሕሪቲ ዓመት እግዚአብሔር ይልዋሉ ሕሪቲ ዓመት እግዚአብሔር ዝሃቡ ቅብዓት ኢየሱስ ክርስቶስ ሰብ ኮይኑ ክመላለስ ከሎ ነዚ ግብሪ ክገብር እዩ እተን ዓመታቱ ሕሩያት ዝኾነ ዓመታት እየን ሕሩያት ዝኾነ ዓመታት እየን ምናዳታ ናይ መወዳእታ ግዜ ናይ ኢየሱስ ክርስቶስ ክምህር ከሎ ንሐዋርያት ጥራሕ ኣይኮነን ዝምህር ዝነበረ ንብዙሓት ሰባት እንዳተኣከቡ ይምህር ነሩ ምናልባት ሰባት ከይተፈለጦም ዝበላዕ ደልዮም ክኾኑ ክእሉ እዮም ዝመፁ ከይተፈለጦም ካብ ሕማሞም ክፍወሱ ጥራሕ ደልዮም ናብዛ ምድራዊ ደላ ስጋ ፈውሲ ክረኽቡ ኢየሱስ ክርስቶስ ግን ናይ ዘለዓለም ህይወት ይዝህቦም ዝነበረ ናይ ዘለዓለም ህይወት ንድኻታት ከበስሮ እንታይ ዓይነት ብስራት ናይ ዘለዓለም ህይወት ወንጌል ብስራት ዋው ነዚ ሕድሪ እዚ ኢና ንሕና ተቐቢልና ዘለና እምበር እቲ ብጌታ ብኢየሱስ ክርስቶስ ዝረኣናዮ ፍቕሪ ኣምላኽ ኣባይና ባኻትኩምን ክሰርሕ ዝኽእል እቲ ጎይታ ዝገበሮ ንሕና ክንነግር ጎይታ ኩሉ ሰዕ ገብራሉ ንሕና ድማ ኩሉ ሰዕ ክንነግር ደሊ ንዑ እንዲና ዘሚርና ዓንቶይ ጎይታ ይገብራሉ ወዶ ጎይታ ይገብራሉ ደዋ ይበለን በአይ ክገብር ፈቱ በአኻ ክገብር ፈቱ በአኺ ክገብር ፈቱ ፈቃድና ግን ድዕምፅ ኣምላኽ ኣይኮነን እኔኹ ክንብሎ ደሊ እኔኹ ክንብሎ ደሊ ኢየሱስ ክርስቶስ ጎይታ እዩ ኣብ ሮሜውን ነዚ ቃል እዩ ዝብለና ክንፅልእ ከለና ደፍርሓና ነገር እንታይ ኣሎ ትብል ኣምላኽ ምሳና ካብ ኮነስ መን እዩ ዝቃወመና ብል ኣምላኽ ምሳና ካብ ኮነ መን እዩ ዝቃወመና ብል ምናልባት እዚ ጳውሎስ እዩ ፅሒፍ ወይልና እንድሕር አንቢብናዮ ከም ሰብ ክንቆፅሮ ንኽእል ኢና ግን ቃል ኣምላኽ ንዓይን ንዓኻትኩም ንዝተዋሃበና እዩ ክሳብ መወዳእታ ኣነ ምሳኹም ኣለኹ ዝበለ ናይ ኢየሱስ ክርስቶስ ቃል እዩ ጳውሎስ ደጊሙ ተዛሪብዎ ካልእ ኣይኮነን ኣነ ምሳኹም ክሳብ መወዳእታ ዓለም ኣለኹ ዘበርትዕ ቃል እዩ ሰይጣን በብዙሕ ነገር ክፈታተነና ክእልቶ ዋ ደዋ ይብልኒ ግን ተሳዒሩ እዩ ኣብ መስቀል ተሳዒሩ ኣስና እንደይብሉ ኣንበሳ እዩ ኮይኑ ደሎ ኣንበሳ ብርሑቕ ድምፁ ክትሰምዕ ከለኻ ይሰንብደካ እዩ ወኒ ከም ሰብ ክንስንብድ ንኽእል ኢና ክንፈርሕ ንኽእል ኢና ግን እቲ ዋና ደሎ ሓያል እዩ እቲ ኣባይን ኣባኻትኩምን ዝሓደረ መንፈስ ቅዱስ ነዚ እዩ ዝነግረና መንፈስ ኣይተዝሕሉ ብለና ቃል ኣምላኽ መንፈስና ተደይዝሒሉ ሓይሊ ኣምላኽ ኣባና ክንድምንታይ ብርቱዕ ከም ድኾነ ክንፈልጥ ጥራሕ ኣይኮነን ክንዛረቡ ክንገብሮውን ይኽእለና በይንና ወላ ሓንቲ ናተይ ንብሎ ነገር የብልናን ጎይታ ምሳና ግን ብርቱዓት ገብረና ኢየሱስ ክርስቶስ ጎይታ እዩ እቲ ንኣብርሃም ኣይትፍራሕ ዋልታኻ ኣነ እየ ዓስብኻ ኣዝዩ ክበዝሑ ዝበሎ ቃል ኣምላኽ ኣባይና ባኻትኩምን ሕጂ እውን ህያው እዩ ኣጆኻ እዩ ዝብል ዘሎ ቃል ኣምላኽ ኩሉ ሳዕ ክንብርትዕ ኩሉ ሳዕ ብጎይታ ክንብርትዕ ብኻልእ ኣይኮነን ኩሉ ሳዕ ብጎይታ ክንብርትዕ ኣጆኻ ካበለናስ ንምንታይ ኢና ንፈርሕ ካብቲ ሓያል ዝተላዕለ እቲ ሓያል ምሳና ስለ ዘሎ ኣነ ንስኻትኩምን ሓያላት ኢና ካብቲ ብርቱዕ መንፈስ ኣምላኽ ዝተላዕለ ኣነ ንስኻትኩምን መንፈስና ብርቱዕ እዩ ሓደስ ፍቓድና ጥራሕ ነግዛእ እዩ ንርእስና ከይኩንስ ንጎይታ ጥራሕ ንንበር ንጎይታ እንድሕራ ቀዲምናዮ እቲ ኩሉ ዘድልየና ነገር ጎይታ እንዳመላኣልና እንዳረኣናዮ ኢና ንኸይድ እሱ ይገብር ንሕና ንነግር እንዳበለት ትዝምር ነርዓንቶይ ምስቲ ዘዳልኽዎ ቃል ስለ ዝኸደ እዩ መንፈስ ቅዱስ ክንድምንታይ የተሓሕዘና ከም ደለ ደረጋግፀለ እዩ ዋላ ኣብቲ ጸሎት ክጽሊ ከሎስ ደፍርሓና ነገር የልቦን ኣምላኽ ምሳና እዩ ኢየሱስ ክርስቶስ ጎይታ እዩ ሕሩያት ወለዶ ኢና ሕሩያት ወለዶ ነዚ ወንጌል ክንነግር ኢና ተጸዊዕና ነዚ ወንጌል ክንነግር ኣምላኽ ዝባረኸና ንኻልእ ነገር ኣይኮነን በረኸትና ምፍላጥ ግን ኣገዳሲ እዩ ኣነ ብሩኽ እየ ክንብል እቲ በረኸትና ድማ ክንነግር ንኻልኦቱን ክንባርኽ እቲ ዝዓብየ በረኸት ወንጌል እዩ
كندمنتاي እግዚአብሔር كم دفقرنا فقرو دما أمسكال بودو بيسوس كريستوس قرو كم درعينا بعينتنا يرآنا يون جن بمنفس يسوس كريستوس كهرم كجرف طف قبلولو دمو خفسس رينا يوينا بمنفسنا نريو قالوا آمنا إنا بحنا نبل دلالا ودو بمنفس ندحر درآنا يوطع فقر أملاخ نخالوت كنقر حدر خوهابنا خلو حراي نخوخ نبل ناتاتكم من حلافنتيو سلطان توهيبنا جن حلافنت دلو سلطانيو نزخ نردع كل كيزي بركة توهيبنا يو جن بركتنا خنفلت بركتنا دما كنقر كنقوج تدعابي بركة وانجيل يسوس كريستوس قال نقر يكونن زابير أملاخ استمسكن يهون قدما بيتروس معراف كلته نزق علي زبنا نسخاتكم جنا دقنت تي أبز المات نابت زقرم برهانو كابز المات نابت زقرم برهانو زسوعكم مأنتي كتناقرو زي أقول لك زي أستوعلوا كابز المات نابت زقرم برهانو زسوعكم مأنتي كتناقرو انتاينا ننقر እግዚአብሔር ዝን ገርልይ بقبر زقلص አለው بقال دما زقلص አለው عدل ترخيبنا نتعدل كنتقملو عدل ترخيبنا نمن كنري نيسوس كريستوس كنري نتز تقبلنا يو طعمنا يو فقريخ نقلص نخنري عدل ترخيبنا كنري كنزارب كننقر نزينا دحينا يا حواتي حريات ولدو بلنا كابت صلمات ناب زقرم برهانو تصوعكم انت كتنقرو حريات ولدو ناي منغستي كهناتنا أقدمكم منغستو نتصدقون دليو قال كله خسعبكم يزبل يسوس كريستوس أبت منغستو كهنات كوينا خن عي يتصوعنا حريات ولدو خنكونو حدا ودو يسوس كريستوس ميتو بزحات ولدو خنكونو سلازدلي بوخرنا بسما يالو نحنا دما خنسعبوينا يسوس كريستوس قويتايو لذي أم منغستو كهنات قدوس هزبي تريت أملاخ تخون هزبي كتكونو كما يزبل عدل يتواهي بالنادلو كما يزبل عدل زقرم عدل منا من تيز نبرنا ولا حنت نقر دي نبرنا بقبرنا موتات زنبرنا أبدق الصلمات وديقنا زنبرنا مسمتنا كوانا بيكم نخيد دين فلت زنبرنا صلى يسوس كريستوس موتن تنسعين جن أنا نسخاتكم بهوت دويلنا نبرالنا دويلنا بز مدرخن ملالس كلنا ني يسوس كريستوس كنري تفقرو خنقلص سوت راح يوتاوعيتنا صقا يبزحلنا እግዚአብሔር አምላክ ሰናይ لوي خنكونو أقلقلت خنكونو أب حدش كيدان عيتي خنكون أبيتو خنملالس እግዚአብሔር أملاخ زحارينا برخات أملاخ كننقريو سما أملاخ استبارك يخون نهاواريات أبلوكاس 10:4 أنتو يزبلكم انت إلوهم حالي خساب تلبسو أب كتما يروساليم صنحو إلوهم صنعو مالت أب حدا بوتا دوبلو صنعو مالتيو نبزلوك آل يسوس حيزوم كساب منفس قدوس أما أكلهم زورد نأملاخ إنا ودسون إنا أمسجنون كأ كل ساعة بيت مقدس تيجبرو نبرو ينبرو نبرو كل ساعة نأملاخ إنا أمسجنون إنا ودسون أملاخ زين قريلنا ندابلو እግዚአብሔር أملاخ صادق ندابلو እግዚአብሔር أملاخ عبيو እግዚአብሔር أملاخ قدوس يندابلو تن እግዚአብሔር بتسو زغلص اللهم منفساوي مرأي منفساوي مغلاص كندمنتاي እግዚአብሔር عبي مخانو اندات أمنو نእግዚአብሔር እንዳምለኹ ጸኒዖም ነበሩ ብለና ስጋብ መንፈስ ቅዱስ ዘወረደ ማለት ሕዋቲ አቤት አምላክ ክንጸንዕና እግዚአብሔር ሐሳቢው አቤት አምላክ ክንጸንዕ ጎይታ በዚህ ይሁንበት ይخዛረበና ዝደሊ ነገር እንድሕር ሃልዩ
تقداماي دزاربنا أب حبرتنا يو أب حبرتنا دوك نبل ولا نداتنا قوصنا يخون ولا كيتعاملنا نداخركو حنا يخون ግን ፍቅሪ ኣምላኽ ንሪኤሉ ቦታ ኣበይ እንድሕሪ ኢልኩም ኣብ ቤት ኣምላኽ እዩ ኣብ ቤት ኣምላኽ ፀኒዕና ደው ክንብል ደሊ ኣብ ድኻምና ክንሰሓብ ከይኮነስ ካብ ድኻምና ክንብርትዕ ዘኽእለና ኣብ ቤት ኣምላኽ ደው ክንብል ከለና እሞኒ እዚ ፅንዓት እዚ ኣብ ማእከልና ክኸውን እግዚኣብሔር ኣምላኽ ይደሊ ጸላኢ ሕብረት ከህልወና እዩ ዝደሊ نقول كورسن دابل عكوس تا تلفزيون تولي عنرا ناي جوي استون تود أبلاس ناي أنيمالز تاعت الرعنرا أو كيدز تبل ناي إنسسات أجيب بزحات كم زت إلي بدو زماسلو أما أكل قول دا قوي يمتخدو 35 مايل بر اور زقويو إنساتات أجي كم ما أكلهم جن صلاة أنت إذا جبر حد يخفل زدلي حد يخفل زدلي بحبرات اندحر كوينهم كتقعوا ما يكلني بزي متص بتخيد فحك بلو مئنتان حدا خف اللي خلوقن نوع خطقع قليلي صلاة دما خم ويخ قبر الناس دلي اتحبرت دو كيتبل اتحبرت كتبتن اتحبرت اب املاح كيتصنع بزح مخنياتي دمز ويتسعيرين لا يمين أب مسكال كن دمص اللو صلاي دمص اللو كم زغواز منبسا عود بلا دمص خسمع خيليو كنخسنا جن ايكليون اب تحبرت املاح دون دحريلنا كن ودق عدل تديهبنايو اين تصدفن كن ودق عدل تديهبنايو اين تصدفن نزيو قبل بيز ملالس تلو حبرتنا خنحلو عبي حلافنت علينا حدر لنا نرسنا خطعمنا خيكونس نتا محبر كطعمه نرسنا خطعمنا ديكونس فقد املاح كنفصم تدعززنا كنفصم زخلنا صق املاح كوسخنا مانتان كبزحلنا مانتانسي ابت حبرت دو كنبل نحن حلافنت علينا فقادو خنفصم نرسي كيكونس غويتانا عخا خنبر يزبلنا يوقال بمنتاي دفصم من دحريلنايو اما اكلنا بدلنا حبرت مسكوس لنا نخون دحاني نمزع كنا بيت املاح مسكوس لنا نخون نتحبرت نحلو ازي قويتا زدلينا دلو جابير املاح استمسكن يخون نصلاي عدلاي نهابو فاسقانا يسوسيو فاسقانا يسوس كريستوسيو كم تسقى بليعم أبوتاتنا أبرخاز ترفو نايقزابير حساب أبرح خنترفا يكونا نزل عالم مسوخ النبريو نايزل عالم هيوت كهلونا حدث أبهلونا أملاخ ترح تصنعنا تزازاتنا حلو أب ماتيوس داود أكويا ماتيوس معسران حمشتن نو عسران شومنتن كم زد بالقال الله يسوع كريستوس مهيرو مسود نهواريات نزينا جيروا كله يعتقوهم مسود حدا تزاز يبوهم كيدو كن كايدي قويتاز دلينا كيدو إلوهم نخلهم أحزاب بسم أبون ودن منفس قدسين النات ماكم زعززكم كله خحلو نامهاركم دك أمزامرتي قبروا إنه أنا كسام ودعت عالم كل جزء كل معالتي نساخاتكم إيه قالوا أمون يسوع كريستوس قويتاي تسفال لنا قويتا كملاسيو أبتقالوا طرح تصنعنا نتصبيو أبتسو ذهابنا بوتا دلدلنا دوك نبل دلي نزت راح ندحر تصبينايو قويتا خلنايو وي مسعاتو خنرئينا وي دما نحنا وناب قويتا باهيلنا خنكيدينا يسوع كريستوس قويتايو كخلنايو كلها نادق مزامرتكم كوينا تصوينا دلنا إذا بيت كريستيان تدالو دلا تمرتون نابزي كمرحنا زخيل
نابز خمرهانا زخل أنفس زتحزنا من البات حزر كخون خليو ويتنكف أبيلنا خنكيد نخلينا جن ندام عبلك خيديو ندام عبلك خيد ما ناتاتكم من عبي حلاف النتيو درسنا خنعكب أبتقالو خنصنع كنا معبلو ناتاتكم من حلاف النتيو إذا أيوزي كجمريو بيت كريستيان حلاف النتا هتوسد يعني نحن هذا ما نايرسنا حلاف النت كنوسد تدالينا خنمز كنمهر ملسنا هذا ما خنا معبلونا تتمرتي حدر خبلكم فتو يسوع كريستوس قويتايو لذي نودع كوي كحصرا خلخو ويم كتقالو خلخو እግዚአብሔር ናይ መጀመሪያ ቃሉ ንሰብ ዝሃቦ እንታዩ በረኸት ይልና ንአዳምን ሔዋንን ባሪኽዎ ኢየሱስ ክርስቶስ አብዛ ምድር እዚ ከም ሰብ እንዳተመላለሰ ስርሑ ወዲዮ ፈጽሞ መስከደ ቅድሚ መኻዱ ነቶም ሐዋርያት ክሳብ ቢታንያ ወሰዶም ብለና ወሲዱ ድማ ባረኽዎም ኢየሱስ ክርስቶስ ጎይታዮ أنا نسخاتكم من برخاتنا نبرختنا تتصوعنا زلنا كم تن آدم دتصوعه كم تن أبراهام دتصوعه أب حدش كيدان دما يسوع كريستوس نهواريات دتصوعه أنا نسخاتكم دما إغزابير أملاح بمنفسه تصوعنا بقالو تنكيفنا لبنا ترتيعو نابغويتا دمصانا تصوع أملاح سمعنا هنا إذا سوى عدم أنا بحد نجاريو كوستن نازل دلي كلنا أقلقلتي جابير كنكون أقلقلتي يسوع كريستوس كنكون ليك كهنات كنكون استتسوعنا حسبينا حريات ولدو كاب زجرم دق سلمات أوتيو ناب زجرم برهان زو سدنا نخن نجاريو أنت أنا خن نجر وانجيل بقالنا وانجيل بقبرنا بهوتنا جابير أملاخ يدقفكم እግዚአብሔር አምላኽ ይርዳአኩም ንዓይ ዝረድእ አምላኽ ንዓኻትኩም ምን ክረድአኩም ከም ዝኾነ እሙን እዩ በክርስቶስ ኢየሱስ ኩላህና ብሩኻት ኢና ተባሪኽና ኢና እዚ በረኸት ድማ በረኸት ወንጌል ሕድሪ ተቀቢልና ነመሓለፍ ሕሩይ ወለዶ ምዃንና ክንኣምን ክንፈልጥ በረኸቱ ዝፈልጥ ሰብ በረኸቱ ክነግር ንድሕሪት አይብልን ናይ እግዚአብሔር በረኸት ድማ يهبتم بلنا ودو يهبتم حادكوا استايبلون يا يسوع كريستوس مثالي دلا تاقال تيك مثالي 10 دلا قال نعاخم ببلكم خودي لكن كم مكبوب يا دلا مثلني ኢየሱስ ክርስቶስ ጎይታዮ ነው ምሳሌ አይደለ በረከት እግዚአብሔር የህብትም ሽጋሩን ገለ አይወስኸሉን ካብ እግዚአብሔር ሽጋር ተወሰኸ ነገር የለን ክባረኽ ከሎ ንጹህ በረከት ጽሩይ በረከት ፍጹም ተኾነ በረከትና ክንፈልጥ ግን ናተናታትኩምን ግደዩ ሐላፍነት ሐላፍነት ዝተዋሃቦ ሰብ ድማ ምስልጣን ይተዋሂብና ሞኒ ነዚ ስልጣንና ክንጥቀም እግዚአብሔር አምላኽ ይርዳና ይደግፈና ወዲ የለኹ ደው ኢልና ክንጽልይና ሃሌሉያ ሃሌሉያ ብሩኻት ወለዶ እግዚአብሔር አምላኽ ነመስግነካ ለና ስለዚ ቃልካ إذا تقول دخون قالك وشتنا እግዚአብሔር አብ ሕያው ክኸውን በመንፈስ ካድማ ደቂም ካትዛረበ الناس ለደለኻ ካብ ጸሎት ጀምርና ወእግዚአብሔር አምላኼ አነ መሳኹሜ አይተፍርሑ ዝበልካ ቃልካ እሙን ምዃኑ ክንእመኑ እትስኻ ዝባርኽካና በረኸት ክንፈልጥ ካባኻ ዝኾነ በረኸት ድማ ገለኳ ሽጋር ከም ዘይብሉ እግዚአብሔር አብ ሕዋስ ከም ዘይብሉ ክንእመን ብሩኻት ወለዶ ምዃንና ክንፈልጥ እግዚአብሔር አምላኼ በወድኻ በኢየሱስ ክርስቶስ ኣብ መስቀል ብዝተኸፈለ ዋጋ ዓዲካና
نزبرخت كنفلت دما دقيمك تذكر الناس لذلخا نمسكنك لنا أنا بروخولو دي دبل سمعيتا وشتنا طرح كيكونس بمنفس دما هياو كوينو بأنا خقلص أب هيوتنا خقلص بقبرنا እግዚአብሔር أبوي اسخاخ تمسكرلنا سبات دريقو እግዚአብሔር أملاخي قبر فقرخ بأنا خقلص إذا طرح يكونن እግዚአብሔር أبوي أب تسخاته بنا عدل كله ኢየሱስ ክርስቶስ ክንገልጽ ፍቅርኻ በትብ ኢየሱስ ክርስቶስ ዝተኸፈለ ዋጋ እግዚአብሔር አምላኽ ዋጋ ወንጌል ንሰባት ክንነግር ጽዋዓት ሙኻና ክንፈልጥ እግዚአብሔር አበይ ስለተዛረብካና የመስክነካለሁ ክብር ሁሉ ንዓኻ ይኹን እግዚአብሔር አምላኽ ባሪኽካና በረኸትካ ድማ መወዳእታ ይብሉን ፍጹም ዝኾነ በረኸት ፍጹም ዝኾነ በረኸት ስለዝባረኽካና የመስክነካለሁ ሓይሊ ባና ድማ እግዚአብሔር አበይ መዓልቲ ክወስኽ ዝጸጋኻ ከበጽሓልና ንጽልያለና ጸላኢ ደዋ ይብልኑን ካብ መፍረራሕ ኣብ ቅድሜና መዕንቀፊ ደው ካብ ምባል ኣይሓደግንዩን እቲ ደሳገር መንፈስ ግን ባና ምህላው እግዚአብሔር አበይ ኩሉ ሰዕ ክንዝክር بمنفسك أتذكركم منفس كسدلكم يزبلك قال أمون مخانو أوشتنا زتحت من منفسك دم أجزابير أبي كل جزء خبرت عنا قالت أجمع كتمنى خلص أبرسنا خيكون سابها خنوكل نابها خنا معكم ذكلنا حيل إخوة بازحالنا تصلي عليه منفسك أجزابير أبي أيزحال منفسك ما أكلنا أيزحال ومنفس قدوسنا مسجنا كلنا تتحاحز منفس السخايخ كبر المسكانة نعخايخون كبر المسكانة نمساخايخون جابر أملاخ تمسكن جابر أملاخ يبارككم بروخاتكم نبرخات زتمرزكم حريات ولدوئكم تبارككم نبرختكم تبارككم دما نبرختكم اتبرختكم أبقدم أحزاب يرأ أبقدم سبات يرأ تزاربكم ترح ديكو نسنعاكم رئوم دما سبات ناباكم كمتو انتاي عينت فقري أوشتكم دلو خبلو اتسخاتكم زتعاكم كمو فقري بعلم حاتيتم كردوه جابير أملاخ نعاكم يبارككم نبرختكم كاب كفؤ لما يخولكم اتخفوا قبل إليكم سلط أنا يحلوه موزاكم مؤتاكم كله زتحلوا يخون جابير أملاخ ناي فقر أملاخ مخانو جابير أملاخ ناي تصقع أملاخ مخانو جابير أملاخ ناي سلام أملاخ مخانو أب هيوتكم يقلص جابير أملاخ يبارككم ناي جابير أب فقري ناي ودونا إيسوس كريستوس ጸጋን ሰላምን ናይ መንፈስ ቅዱስ ሕብረትን ሓድነትን أما أكلنا يبزح جابر أملاح يباركم ودينا لنا سلام تباهي الله كيدنا